ነዛ ደው ኢልካ ምሕሳብ ምስ ተሳእነ፣ ኣብ ብልሒ መላጸ ረጊጹ ዝቖመ፣ ኣብ ሓያል ለውጢ ርእሱ ከየድነነ፣ መን ወሲንዎ ንኸቢድ ውሳነ፣ መን ወሲንዎ? ጸላዊ፣ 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 ጸላዊ። ደጊም ይኣኽለኒ ረብሪበ ከይበለ፣ ኣንፈት ፖለቲካ እናተኸታተለ፣ ዓለም ከም ዝፈልጣ ሕርሕራይ ገይሩ። ጸላዊ፣ ጸላዊ፣ ዓለም ምስክሩ። ዓለም፣ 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 ዓለም ክዕርያ ዝቐነነት ዓለም። ዓለም። መስመራ ክትሕዛ ከየበለት ሰለ። ሰለ። ሓያል ርግሒት ሓደ ቀጽራዊ። ዓለም። ጎደቦ ዘሳኒ መላምንቲ ሓዊ። ጸላዊ፣ ጸላዊ፣ ጸላዊ ስሙ ተፈራሒ። ባዕጊጉ መዓስ ሓሊፉ ዓይኑ እናሓሰየ። ልዕሊ ንቡር ነቒሑ ብጭራ እናረኣየ። ርእሲ ኲናት ኮይኑ ቀስቲ ናይቲ ብርሒ። ጸላዊ፣ ጸላዊ፣ ጸላዊ ስሙ ተፈራሒ። ኣብ ዋላ ደይቡ ርሑቕ ማዕዳዊ፣ በሊሑ ዝወፀ ካብ መጋርያ ሓዊ፣ በትሪ ሓያላት መንጢሉ ዝጠዊ። ነዊሕ ተጸሚሙ ኮይኑ ጸላዊ፣ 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 ጸላዊ ስሙ ተፈራሒ። መማዘን ሓሳብ ኣብ ምትናሃብ፣ ምስጢር ገላሊሁ ንርሑቕ እናቕረብ፣ መንገዲ ሓርነት ብግብሪ ዘርኣየ። መንገዲ ሓርነት ብግብሪ ዘርኣየ። ብዛዕባ ሃገራት ትዛረብ ከለኻ ከምዚ ዓይነት ፍልልይ ከም ዘሎ ፈሊጥካ ኣበይ ኢኻ ትዛረብ ዘለኻ፣ መዓስ ኢኻ ትዛረብ ዘለኻ፣ ባህሊ፣ ኣወዳድባ፣ ታሪኽ፣ ግዜ፣ ኩሉ እዚ ደሚርካ ትሪኦ። ነዚ እንድሕር ክትሪኦ ክኢልካ ኣብ መንጎ ሃገራት ዝህልወካ ተዛማዲ ፍልጠት ዓቢ ክኸውን። ካብቲ ጸኒሕካ ጸጥ፣ ናብቲ ሓደ፣ ካብቲ ሓደ ጸኒሕካ ጸጥ፣ ካብቲ ሓደ። እዚ ኣይሕሰብን። ከምዚ ጌርካ ኣብ ፖለቲካዊ ሳይንስ ኣይተሓዝን። ከምዚ ኢሉ ድማ ምስ ግዜ ሓደ ሃገር ይፍጠር፣ እቲ ሃገር ምስ ህዝቢ ዝፍጠር። እቲ ሃገር ንሓደ ህዝቢ እንታይ እዩ? ንዓና ኤርትራስ እንታይ ይበልና? ወይ ኣሜሪካ ንኣሜሪካውያን እንታይ ትቦ? መሬት እንግሊዝ ንዓዲ እንግሊዝ ነቶም ህዝቢ እንግሊዝ እንታይ ትቦ? ሓደ ሃገር ንሓደ ህዝብስ እንታይ እዩ ትህቦ? ስኢልኪ ምጽእ እንድሕር ኢልካ ጓል ክስቶ ክትወርድ ተኾይና እንታይ ሒዛ ትወርድ? ስቕ ኢላ ትኣቱ? ትሕቲ ቀላይ ክትኣቱ ተኾይና እንታይ ሒዛ ትኣቱ? ኦክስጂን። ኣብዚ ድሕሪኣ ሓደ ዓቢ ቦምቦላ ትስከም። ነዚ ቦምቦላ እዚ ኣፋ ተእትዎ፣ ንፋስ እንዳወሰደት ከኣ ታሕቲ ባሕሪ ትኸይድ። ኣብ ትሕቲ ባሕሪ ከኣ ኮይና ትቕበል። ሃገራት ነናተን ኦክስጂን ሒዘን እየን ኣብዚ ዓዲ ዝተንፍሳ ዘለዋ። ኢትዮጵያ ናታ ኦክስጂን ኣለዋ፣ ሱዳን ናታ ኦክስጂን ኣለዋ፣ ኤርትራ ናታ ኦክስጂን ኣለዋ፣ ኬንያ ናታ ኣለዋ፣ ኣሜሪካ ናታ ኣለዋ። ነፍሲ ወከፍ ሃገር ነናታ ኦክስጂን ሒዛ ኣብቲ ማይ ኣትያ ዘላ። ሃገራዊ ሞራል ዝበሃል እቲ መንነት ብክልተ እዩ ዝቆም። መንነት ሓደ ሃገራዊ ጠባይ፣ ካልኣይ ከዓ ሃገራዊ ሞራል እዩ። ሃገራዊ ጠባይ ገሊጽና ኣለና። ሃገራዊ ሞራል ሓደ ህዝቢ ንፖሊሲ ወጻኢ ሃገሩ ዝህቦ ደረጃ ደገፍን ተወፋይነት ዝገልጽ ኮይኑ፣ ኣብ ኩሉ ህይወትን ንጥፈትን ናይቲ ተራ ህዝቢ ድማ ኣስፋሕፊሑ ተዘርጊሑ ዝጸንሕ እዩ። ኣብቲ ላዕላይ ቀጸላ ናይቲ ሕብረተሰብ ጥራይ ዝተሓጽረ ኣይኮነን። ታሪኽ ክትመሃር እንድሕር ኮይንካ፣ እቲ ሓደ ካብቲ ሓፈሻዊ ናብቲ ፍሉይ፣ ካብቲ ፍሉይ ናብቲ ሓፈሻዊ፣ ከምዚ ጌርካ ኢኻ ታሪኽ ትመሃሮ። እዚ ቀሊል ኣበሃህላ እዩ። ሓደ ካብቶም ናይ ምዕራብ ፈላስፋታት ዝበሃሉ ሰብኣይ ፍሉጥ ዝኾነ ኪፕሊንግ ዝበሃል እዩ። ንሱ እንታይ ድብል፣ ሃገራት ብዘይ ዋላ ሓደ ኣሰር ብዙሓት ጠፊኤን እየን እዩ ድብል። ብዙሓት ሃገራት ብዘይ ዝኾነ ኣሰር ጠፊኤን እየን። ታሪኽ ከኣ ነዚ ምጥፋእ ናይ ብዙሓት ሃገራት ሓደ ቅልል ዝበለ ብማዕሪኡ ከኣ ሓያል መግለጺ ወይ ከኣ ምኽንያት እዩ ዝህበሉ። ንሱ ከኣ ስለምንታይ እየን እዘን ሃገራት እዚኣተን ጠፊኤን እንተተባህለ፣ ህዝበን ብቑዓት ስለ ዘይኮኑ። ብቑዕ ዘይኮነ ህዝቢ ኣይጸንሕን፣ ይጠፍእ። እቲ ብቑዕ ህዝቢ ጥራሕ ይተርፍ ኣብ ታሪኽ። ስለዚ ብቕዓት ናትካ ምሕላው ህላወ ናትካ ምርግጋጽ ማለት እዩ። ልክዕ ከምቲ ባዮሎጂ ዘሎ እዩ። ዳርዊን እቶም ብቑዓት ጥራሕ እዮም ኣብ ህይወት ቀጻልነት ዘለዎም ኢሉ። ታሪኽ ከኣ ልክዕ ከምኡ እዩ። ሃገራት ህዝበን ብቑዓት እንተኾይኖም ጥራሕ እዮም ክጸንሑ ዝኽእሉ። እዚ ኣይቅየርን እዩ። ምናልባሽ ኤውሮጳውያን እዚ ካብ 1865 ክሳዕ 36 ዝነበሩ ፈላስፋታት ኣጸቢቖም ኣስተማቒሮሞ ክኾኑ ይኽእሉ እምበር፣ ኣብ ኤውሮጳ እዚ ቅድሚ ነዊሕ እዩ ዝፍለጥ። ካብ ግዜ በዓል ስፓርታ፣ ካብ ግዜ በዓል ኣተነስ፣ ኣትሒዝካ ዝፍለጥ ነገር እዩ። ሃገራት ዝጠፍኣ ምኽንያት ናይ መጥፍኤን ከኣ ህዝበን ብቑዕ ስለ ዘይኮነ እዩ። እቲ ህዝቢ ክትብል ከለኻ እቲ ወለዶታት ባዕሉ እዩ። ቬኑስ ንምንታይ እያ ጠፊኣ እንድሕር ኢልና፣ ቬኑስ ሓንቲ ዓባይ ከተማ እያ፣ ክሳዕ ሕጂ እውን እቲ ዝበለጸ ዓዲ ብዓለም ደረጃ እዩ። ኣብ እዋኑ ከኣ ኣብ መበል 14 ክፍለ ዘመን እቲ ዝሓየለ ሃገር እዩ ኣብ ኤውሮጳ። ከምዚ ሕጂ ኣሜሪካ ኣብ ባሕሪ ሓያል እዩ ዝበሃል ዘሎ፣ ኣብቲ እዋን እቲ ኣብ ኤውሮጳ እቲ ዝሓየለ ሓይሊ ቬኑስ እዩ። ኣበይ ጠፊኡ እንድሕር ኢልና፣ እቲ ህዝቢ ብቑዕ ስለ ዘይኮነ ጠፊኡ። ጸወታ ፈቱ፣ ሰሓቕ ፈቱ፣ መስተ ፈቱ፣ ብልዒ ፈቱ፣ ሳዕስዒት ፈቱ፣ ኩሉ ዓይነት። መወዳእታ ዝሩግ ወለዶ ስለ ዝኾነ እዚ ነቲ ሃገር ከኣ ጠፊኡ። ናይቶም ቀዳሞት ታሪኽ ኢኻ ትርኢ እምበር ናይቲ ድሕሪኡ ዝመጸ ቬኑስ ንእሽተይ ዓዲ ኮይና፣ ኣካል ናይ ዓዲ ጥልያን ኮይና፣ ሓንቲ ንእሽተይ ከተማ ኮይና፣ ምናልባሽ ብዙሕ ቱሪስት ከዳ ክኸውን፣ ብዙሕ ትምህርቲ ክመሃር። ከም ዓዲ ግን ሕጂ ሓንቲ ከተማ እያ። ኣብቲ እዋን እቲ እንድሕር ርኢኻዮ ግን ሓደ ርእሱ ዝኸኣለ ሃገር እዩ ነይሩ። ንምንታይ ጠፊኡ እንድሕር ኢልና ኸኣ፣ እቲ ህዝቢ ብቑዕ ስለ ዘይኮነ። ህዝቢ ብቑዕ ዘይብቑዕ ኢልካ ኣብ ክልተ ምቀል ማለት እዩ። ብቑዕ ህዝቢ ይጸንሕ፣ ዘይብቑዕ ህዝቢ ኸኣ እልግስ። ከመይ ገይሩ እዩ ህዝብና ብቕዓት ኣረጋጊጹ እሞ መወዳእታ ዓዱ ናጻ ኣውጺኡ? እዚ ታሪኽ ብረታዊ ቃልሲ ናትና ዶ ታሪኽ ናይ ህዝብና ንብሎ ካብ 41 ጀሚርካ ዝኸደ ዘነጽረልና። ብቕዓት ናትና ከመይ ጌርና ኮስኪስናዮ፣ ከመይ ጌርና ኢና ብቑዓት ኮይንና ምእንቲ ክንህሉ። ብቕዓት ዘይብሉ ኸኣ ጠፊኡ ብኡ ገይሩ ልግስ። ሃገር እንታይ እንድሕር ኢልና፣ ኣብዚ ሕጂ ዘለናዮ እዋን ናይ ታሪኽ መልክዕ ኣወዳድባ ህዝብታት ኣብ ሃገራት እዩ። ኣብ ቀቢላ ኣይኮነ፣ ብሄራት ኣይኮነ፣ ኣብ ኣውራጃ ኣይኮነ። እዚ ኸኣ ውጽኢት እኩብ ንቕሓትን ደረጃ ናይቲ ህዝቢ እምበር ምርጫ ከም ዘይኮነ ክፍለጥ ይግባእ። እዚ ማለት ከኣ ኣብ ዘለናዮ እዋን ናይ ታሪኽ ንሓደ ህዝቢ ውሕስነት ዘለዎ ጸጥታ፣ ከምኡ ድማ ሃብትን ጸጋን ክህብ ዝኽእል ፖለቲካዊ ኣወዳድባ እቲ ኣብ ሃገር ዝተሰረተ ጥራይ እዩ። ኩነታት ሃገራት ኤስያ፣ ኣፍሪቃ፣ ኤውሮጳ ከኣ ነዚ እዩ ዘንጸባርቕ ወይ ንዕኡ ምርኣይ ይከኣል እዩ ዘሎ። ኣብዚ ሕጂ ዘለናዮ እዋን ንሕና ኣብዚ ንቕመጠሉ ዘለና ዓለም መልክዕ ኣወዳድባ ናይ ህዝብታት ኣብ ሃገር እዩ። ህዝብታት ኣብ ብዙሕ ግዜ ዝተፈላለየ ኣወዳድባ ነይርዎም። ኣብ ታሪኽ ብዙሕ ዓይነት ኣወዳድባ እዩ ነይሩ። ኣብዚ ሕጂ ዘለናዮ ኣወዳድባ ህዝብታት ኣብ ምንታይ እዮም ተወዲቦም ዘለዉ? ኣብ ሃገር። እዚ ዘይርድኦ እሞ ኣብ ቀቢላ ክውደቡ ተፈቲኖም፣ ኣብ ኣውራጃ ክውደቡ ተፈቲኖም፣ ኣብ ማይ ቤት ክውደቡ ተፈቲኖም ከ እንታይ ይኾኑ? ብቑዓት ኣይኮኑን፣ ኣልግሱ፣ ጠፍኡ። እዚ ሓደ ሃገር ብቑዕ ክኸውን ምእንቲ ኣወዳድባ ናይ ህዝቢ ናቱ ብደረጃ ሃገር ክኸውን ኣለዎ። ካልእ ኣወዳድባ ነቲ ብቕዓት ኣጸቢቑ ስለ ዘጉድሎ፣ ህላወ ናይቲ ህዝቢ ከኣ ድኹም ይገብሮ ማለት እዩ። ናይ ኤርትራ እውን ንሲና ርኢናዮ። ንምንታይ ህዝቢ ኤርትራ ኮለል ዝብል ነይሩ ካብ ሓደ ናብቲ ሓደ? ኣወዳድብኡ ብቑዕ ስለ ዘይኮነ። ጽቡቕ ጀሚሩ፣ ጽቡቕ ኣወዳድባ ስለ ዝነበሮ፣ ሃገር፣ ዓዲ ዝበሃል ፈልጥ ስለ ዝነበረ። ሕማቕ ከይዱ፣ ጥቕሚ ናይ ዓዲ እንዳረስዐ ከይዱ፣ ኣብ ቀቢላ፣ ኣብ ማይ ቤት፣ ኣብ ኣውራጃ፣ ጠቅም ዘይጠቅም ክሕዝ ጀሚሩ። መወዳእታ ኸኣ ብቕዓት ናቱ እንዳደኸመ ከይዱ። ኣብ መወዳእታ ሓድሽ ብቕዓት ኣምጺኡ። በብ5 ድዩ ተፈልዩ፣ በብ20 ድዩ ተፈልዩ፣ በብቁርስተይ እንዳዓበየ ዝመጸ ሓይሊ፣ እዚ ኸኣ ነቲ ንደልዮ መወዳእታ። እዚ ሃገራት ኣብ ምንታይ እየን ዝውደባ? ክሰልጠን ተደልየን፣ ህዝብታት ኣብ ምንታይ እዮም ዝውደቡ? ኣብ ሃገር። ካብኡ ንታሕቲ ኸ ዝጠፍኣ እዩ። ኣብ ኣፍሪቃ ክንደይ ሃገራት እየን ክጸንሓን ዝመጽእ ዘሎ ዓመት? ገሊአን ዓሶ ቀትለኒ፣ ገሊአን ኢቦላ ቀትለኒ፣ ገሊአን ውግእ ቀትለኒ። መብዛሕትኡ ሃገራት ኣፍሪቃ እዚ ኣብ ልዕሊኡ እንጸላልዎ ኣሎ። ሩዋንዳ ከምዚ ኢሎም ሞይቶማ፣ ሓደ 800 ኮኑ ዶ፣ 1 ሚልዮን ኮኑ ዶ፣ እዚ ስኢልካ እዩ፣ ንእሽተይ እዩ። እዚ ጫፍ ናይቲ በረድ እዩ ዝበሃል ናይ ኤውሮጳ። ንእሽተይ ነገር እዩ። ጠፊኡ፣ ብዙሕ ክጠፍእ እዩ። ደቡብ ሱዳን ድሕር ኬድካ ክንደይ ሞትኩም እንተልካዮም፣ ክሳዕ 2 3 ሚልዮን ይኸውን ሞይትዎም ይኸውን። እዚ ስለ ዝኾነ ሕማቕ እዩ፣ ሕማቕ ኣካይዳ እዩ። እዚ ኸ እንታይ እዩ? እዚ ደረጃ ንቕሓት ናይቲ ህዝቢ እምበር ምርጫ ከም ዘይኮነ ክፍለጥ ይግብኦ። ኖ፣ እዚ ሲ ቀቢላ እዩ ትፈቱ፣ እዚ ማይ ቤት እዩ ትፈቱ፣ እዚ ኣውራጃ እዩ ትፈቱ ተተባህለ ምፍታው ድዩ እዚ? ምምራዝ እዩ። ምፍታው፣ እንታይ ኢኻ ትምሳሕ ተኢሎምኻ ናይ ጾም እስከ ግበረለይ፣ ግበረለይ፣ እዚ ምርጫ እዩ። ኣብዚ ንዛረቦ ዘለና ርእስቲ ግን ንቕሓት እዩ። ሓደ ኣውራጃ እንድሕር ኮይኑ ንቕሓት ናቱ ኣውራጃ እዩ። ሃይማኖት ተኾይኑ ንቕሓቱ ሃይማኖት እዩ። ካብቲ ንቕሓት ከመይ ገይሩ እዩ ክወጽእ ዝግብኦ ክሓስብ ጥራሕ ኣለዎ እምበር፣ ከምዚ ምርጫ ገይሩ ዝወሰዶ እሞ፣ እዚስ ናብዚ እዩ ዝፈቱ፣ እዚ ኸኣ ናብዚ እዩ ዝፈቱ። ሃገር ሓደ ፍልይ ዝበለ፣ ልዕል ዝበለ ደረጃ ናይ ንቕሓት እዩ። እዚ ልዑል ደረጃ እዩ። እዚ ካልእ ኩሉ ትሕቲኡ ዘሎ እዩ። እንድሕር ሓደ ሰብ ኣብዚ ክቋማጣዕ ጸኒሑ እኳ፣ መብዛሕትኡ ልዕሊ 99 ካብ ሚእቲ ደረጃ ንቕሓት እዩ። 1 ካብ ሚእቲ ከምዞም መሳፍንቲ ንብሎም ነበርና፣ ንናቶም ረብሓ፣ ንናቶም ድልየት፣ ሃብቲ፣ ገንዘብ፣ ስልጣን በዚኣ እያ ትመጽእ ኢሎም ስለ ዝሓስቡ፣ ብኡ ገይሮም ክኸዱ ይኽእሉ እዮም። እቲ ዝበዝሕ 99 ካብ ሚእቲ ግን ደረጃ ንቕሓት ናቱ እዩ። ኣብኡ ብዙሕ ምውልዋል ኣይትግበርሉ። ምርጫ ኣይኮነን። ኣብዚኣ ተኾነ ትሕሾ፣ ኣብዚኣ ተኾነ። እዚ ይብሉን። ስለ ዘይብሉ ኣበይ ክኸይድ እዩ? ኣብታ ዘለዋ እዩ። ዝበለ እንተበለ ካብቲ ዘሎ ህድሞ ክሓስብ ኣይክእልን እዩ ወጻኢ። ፋብሪካ ክርኢ ይክእል እዩ፣ ህድሞ ጥራሕ ክርኢ ዝኽእል። እዚ እቲ ደረጃ ንቕሓት ምዃኑ ፈሊጥካ ብኸመይ ከም ትቃለሶ ክትሓስበሉ ኣለካ። እዚ ኣወዳድባ ኣብ ንቕሓት እምበር ኣብ ምርጫ ከም ዘይኮነ ምፍላጥ የድሊ። ኣብዚ ዘለናዮ እዋን ናይ ታሪኽ ከኣ ንሓደ ህዝቢ ከም ህዝቢ ኤርትራ፣ ህዝቢ ኢትዮጵያ፣ ህዝቢ ሱዳን ንሓደ ህዝቢ ውሕስነት ዘለዎ ቀዳምነት ጸጥታ፣ ሰላም፣ ደድሕሪ ከኣ ሃብትን ጸጋን ክህብ ዝኽእል ፖለቲካዊ ኣወዳድባ እቲ ኣብ ሃገር ዘሎ ጥራሕ እዩ። ህዝብስ እንታይ እዩ ዘሎ? ሰላም፣ ሰላም ደልዩ ኣብ ሃገር ክውደብ ኣሎ። ህዝቢ እንታይ ደልዩ? ሃብቲ፣ ጸጋ ኣብ ሃገር ክውደብ ኣሎ። ክልተ እዚአን ዝደለየ ብጀካ ኣወዳድባ ኣብ ሃገር ምግባር ካልእ ምርጫ የብሉ። ኣሜሪካ ንምንታይ ሃብታም? ጃፓን ንምንታይ ሃብታም? ካልእ ዓዲ ኤውሮጳ ዘላ ንምንታይ ሃብታም? ኩሉ እዚ እንድሕር ርኢናዮ፣ ንምንታይ እየን ሃብታማት? ኣወዳድበአን ኣብ ሃገር ገይረን ነዊሕ እዋን ከኣ ስለ ዝሰርሓሉ። በንጻሩ ኸ ኣፍሪቃ እንታይ ኮይና እያ ድኻ ኮይና? እዚኣ ምስ ሃብታ ድኸየት እያ። እንታይ እሞ ዝበዝሐ ነዳዲ ኣለዋ፣ ዝበዝሐ ወርቂ ኣለዋ፣ ዝበዝሐ ኣልማዝ ኣለዋ፣ ዝበዝሐ ማይ ኣለዋ፣ ዝበዝሐ ገረብ ኣለዋ፣ ዝበዝሐ መሬት ኣለዋ። ካብዚ ኩሉ ኣፍሪቃ ክንደይ ሚልዮን ግድዮም ዘለዋ ተቐማጦና ዶ? 800 ሚልዮን እዚኣ ክንደይ መሬት ሒዛ ኣላ? እታ ካልኣይቲ ዝዓበየት ክፍለ ሃገር እያ። ክንደይ ሃብቲ ኣለዋ? ሃብቲ ናይ ኣፍሪቃ እንድሕር ደኣ እቲ ባህርያዊ ሃብቲ ክንፈቕዶ ኮይና፣ ምናልባሽ እቲ ዝሃብተመ ሃገር ኣብ ዓለም ኣፍሪቃ ክኸውን ይኽእል እዩ። ዝበዝሐ ወርቂ ዘሎ፣ ዝበዝሐ ኣልማዝ ዘሎ፣ ዝበዝሐ ነዳዲ ዘሎ፣ ዝበዝሐ ማይ ዘሎ፣ ዝበዝሐ ዝጸበቐ ዝሕረስ መሬት ዘሎ። እዞም 800 ሚልዮን ኣፍሪቃ ከ እንታይ ጸጊሞም ዘሎ? እዚኦም 800 ሚልዮን እዚኦም ቀቢላ ጥራሕ እዮም ዝፈልጡ፣ ማይ ቤት እዮም ዝፈልጡ፣ ኣውራጃ እዮም ዝፈልጡ፣ ካብኡ ይወጹን እዮም። እምበር 800 ሚልዮን ደኣ እሞ መዓስ ሰብ ኮይኑ? ቻይና ክንደይ እያ? 1.3። እንታይ እያ እዛ ኣፍሪቃ እዚኣ? ካብኦም ብ500 ሚልዮን ታሕቲ እያ፣ ብ600 ሚልዮን ታሕቲ እያ። እንታይ እዩ ጸገማ? እዚ ጸገም እዩ። እሞ ኣፍሪቃ ሃብታም ክትከውን ትኽእል ዶ? ኣፍሪቃ ሃብታም ክትከውን ኣይትኽእልን እያ። ክስደት ትኽእል እያ ሃብታም ክትከውን። ባዕላ ኣፍሪቃ ሃብታም ክትከውን ትኽእል? ሃብቲ ትርእዮን እያ። መዓስ እያ ኣፍሪቃ ሃብቲ ትርእዮ? ኣወዳድባ ናታ ኣብ ሃገር ምስ ኮነ ዝኣክል ጸጥታ ክህልዋ እዩ፣ ውግእ ኣይህልዋን እዩ፣ ሃብቲ ከኣ ክህልዋ እዩ። እዚ እቲ ብቐሊል ካብቲ ፖለቲካ ናይ ኣህጉራት ክንሪኦ ንኽእል እዩ። ከም ስለ ዝኾነ ኸኣ ኣብ ሓደ ውሱን ጂኦግራፊያዊ ክሊ ተሓጺሩ ዘሎ መልክዕ ኣወዳድባ ህዝብታት ሃገር ኢልና ንጽውዖ። ህዝቢ ተወደበ እሞ ኣብ ሓደ ጂኦግራፍ ዶቡ ዝተነጸረት ኮይኑ ነዚ ህዝቢ እዚ ሃገር ኢልና ንጽውዖ እዩ። መልክዕ ኣወዳድባን ባህልን ታሪኽን ህዝብታት ካብ ቦታ ናብ ቦታ፣ ካብ ህዝቢ ናብ ህዝቢ፣ ግዜ ከም ረቋሒ ተደሚርዎ ስለ ዝፈላለ ኸኣ፣ ዝተፈላለየ ዓቕምን ሓይልን ብቕዓትን ዘለወን ሃገራት ክምዕብላ ወይ ከኣ ክምስርታ ክኢለን ኣለዋ። እዚ ኸኣ መልክዕ ኣወዳድባ። ኢትዮጵያ ከመይ ተወዲባ ኣላ? ኤርትራ ከመይ ተወዲባ ኣላ? ሱዳን ከመይ ተወዲባ ኣላ? ኣወዳድባና በበይኑ እዩ። ታሪኽ ናትና ካብ 41 ካብ ገለ ከማን እንድሕር ርኢናዮ፣ ንዑ ዝመስል ታሪኽ ኣብ ሱዳን የለን። እዚ እቲ ሓደ ኣወዳድባ ናይቲ ህዝብታት እዩ። እቲ ካልኣይ ታሪኽ ናይቲ ህዝብታት እዩ። እቲ ሳልሳይ ከኣ ካብ ቦታ ናብ ቦታ፣ ንሕና ኣብ ገምገም ባሕሪ ኢና ዘለና፣ ኢትዮጵያ ባሕሪ ይብላን። ሱዳን እቲ ዝዓበየ ሃገር ኣብ ኣፍሪቃ እዩ። እዚ ከኣ ፍልልይ ኣለዎ፣ ቦታ ከኣ ፍልልይ ኣለዎ። ኣብ መወዳእታ ከኣ ግዜ፣ ኤርትራ 91 ናጻ ወጺኣ፣ ኢትዮጵያ ከኣ 45፣ 41 ምስ ምውዳእ ካልኣይ ውግእ ዓለም ሓራ ወጺኣ። ሱዳን ከኣ 56 ሓራ ወጺኣ። እዚ 91 ንሕና፣ እቲኦም 56፣ እቲኦም 41፣ 42፣ ኩሉ ተሪእና ኣብ ግዜኦም በበይኑ እዩ። እንታይ እዩ ዝብል ዘሎ? መልክዕ ኣወዳድባ፣ ባህሊ፣ ታሪኽ ናይ ህዝብታት ካብ ቦታ ናብ ቦታ ግዜ ከም ረቋሒ ተደሚሩ ዝተፈላለየ ስለ ዝኾነ ኣብ ቅድሜና ዝተፈላለየ ሃገራት ንርኢ። እንታይ እዘን ሃገራት እዚአን ዝፈልየን ብኻልእ ኣዘራርባ ኣወዳድበአን ኣሜሪካ ተሪእኻ ሕጂ ንዓዲ እንግሊዝ ኣይትመስልን እያ። ካብ ዓዲ እንግሊዝ ዝመጹ ቁሩብተይ፣ ካብ ጀርመን ዝመጹ ቁሩብተይ፣ ካብ ደቡብ ዝመጹ ቁሩብተይ፣ ጸለምቲ ካብ ኣፍሪቃ ዝመጹ ሓዊስካ ኣሜሪካ ቆይማ ኣላ። ኣወዳድባ ናይ ኣሜሪካ በይኑ እዩ። ቅድም ኣወዳድባ ትፈልጥ፣ ባህሊ ትፈልጥ፣ ታሪኽ ትፈልጥ፣ ቦታ ከኣ ትፈልጥ። ኣሜሪካ ሓደ ዓቢ ደሴት እዩ። ዝህውኾ ይብሉን። 3000 ማይልስ ካብ ኤውሮጳ ተፈልዩ ኣሎ፣ 5000 ማይልስ ካብ ኤሽያ ተፈልዩ ኣሎ። ኣሜሪካ ሓደ በይኑ ርእሱ ዝኸኣለ ደሴት እዩ። ጀርመን ኣብ መንጎ ክልተ እዩ። በዚ ሩስያ ተጥቅዖ፣ በዚ ከኣ ፈረንሳ ተጥቅዖ። እዚ ቦታ፣ ግዜ፣ ታሪኽ፣ ባህሊ፣ ኣወዳድባ ናይ ህዝብታት ዝተፈላለየ ስለ ዝኾነ ኣብ ቅድሜና ከኣ ዝተፈላለየ ሃገራት ንርኢ። ስለምንታይ እየን ሃገራት ተፈላለየን ዘለዋ? በዚ ይፈላለያ። እዚ እቲ ዕምቆት ናይቲ ኣገላልጻ ናይ ሃገራት እዩ። ከምዚ ዝኣመሰለ ፍልልይ ስለ ዘሎ ከኣ ኣብ መንጎ ሃገራት ከተወዳድር ምፍታን ከቢድ ጸገም ክኸውን ወይ ከኣ ኣሸጋሪ ክኸውን። ንምንታይ መስርዕ የብሉን። ኣብዚኣ ከምዚ ክትዛረብ ጸኒሕካ፣ ኣብዚ ከኣ ከምዚ። ኣባና ግን እንታይ እዩ ዝመስሎም፣ እቲ ሰብ ኩሉ ሓደ እዩ። ከምዚ ንገብር ኣለና ኣብ ኤርትራ ኢልካ ተተዛሪብካ፣ እወ ኣብ ኬንያ ደኣ ከምዚ እንድዮም ዝገብሩ ዘለዉ። ኣብ ኤውሮጳ ከኣ ከምዚ ዝገብሩ ኣለዉ። በበይኑ እዩ፣ እዚ ትዛረበሉ ዘለኻ በበይኑ እዩ። ኣብ መንጎኡ ዓቢ ጋግ ኣሎ፣ ገፊሕ ጋግ ኣሎ። ንሕና ዝኸኣልናዮ ብረታዊ ቃልስስ ጎረቤትና ደላ ኣይትኽእሎን እያ። ነዚ ዓቢ ጋግ ኣብ መንጎ ዘሎ ረሲዕካ፣ ሃገራት ኩለን ሓደ ከም ምዃነን ከም ምስ ወዲ ክስቶ ክትዛረብ ጸኒሕካ ምስ ጓል ክስቶ ሓደ እዩ። ደቂ ቤት ትምህርትኻ እዮም፣ ሓደ ዕድመ እዩ ዘለካ፣ ብሓንሳእ ኢኻ ትመሃር ዘለኻ፣ ሳይንስ ዲኻ ትመሃር ካልእ፣ ምስዚ ክትዛረብ ጸኒሕካ ምስዚ ቀሊል እዩ። ኣብ ኬንያ ጸኒሕካ ኣብ ኢትዮጵያ፣ ኣብ ኢትዮጵያ ጸኒሕካ ኣብ ኤርትራ ክትመጽእ ግን ኣብ መንጎ ሓደ ዓቢ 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 ጋግ ኣሎ። ኣብኡ ምስ ኣተኻ ካልኣይ ሳዕ ኣይትድይቦን ኢኻ። ብዛዕባ ሃገራት ትዛረብ ከለኻ ከምዚ ዓይነት ፍልልይ ከም ዘሎ ፈሊጥካ ኣበይ ኢኻ ትዛረብ ዘለኻ፣ መዓስ ኢኻ ትዛረብ ዘለኻ፣ ባህሊ፣ ኣወዳድባ፣ ታሪኽ፣ ግዜ፣ ኩሉ እዚ ደሚርካ ትርእዮ። ነዚ እንድሕር ክትሪኦ ክኢልካ ኣብ መንጎ ሃገራት ዝህልወካ ተዛማዲ ፍልጠት ዓቢ ክኸውን። ካብቲ ጸኒሕካ ጥር ናብቲ ሓደ፣ ካብቲ ሓደ ጸኒሕካ ጥር ናብቲ ሓደ። እዚ ኣይሕሰብን እዩ። ከምዚ ጌርካ ኣብ ፖለቲካዊ ሳይንስ ኣይተሓዝን እዩ። ከምዚ ኢሉ ድማ ምስ ግዜ ሓደ ሃገር ይፍጠር፣ እቲ ሃገር ምስ ህዝቢ እዩ ዝፍጠር። እቲ ሃገር ንሓደ ህዝቢ እንታይ እዩ? ንዓና ኤርትራስ እንታይ ይበልና? ወይ ኣሜሪካ ንኣሜሪካውያን እንታይ ትቦ? መሬት እንግሊዝ ንዓዲ እንግሊዝ ነቶም ህዝቢ እንግሊዝ እንታይ ትቦ? ሓደ ሃገር ንሓደ ህዝብስ እንታይ ትህቦ? እዚ ዕምዕኩም ድሕር ሪኢኹምሉ እዞም ካብ ኣዲስ ኣበባ ዝመፁ ሽዋ ፅቡቕ እዩ ጥራሕ እዩ። ሽዋ ፅቡቕ እዩ። እንታይ ኣለዎ ሽዋ? በዚ ተኸትካ ክትፎ፣ በዚ ተኸትካ ምንጭታብሽ፣ በዚ ተኸትካ ስልጆ፣ በዚ ተኸትካ መወዳእታ ዘይብልኹም። ሃገር ነዚኦም እንታይ በቲ ዝበልዖ እዩ። ሃገር ነዚኦም እንታይ በቲ ገንዘብ ዝገብሮ እዩ። ሃገር ነዚኦም እንታይ ኩሉ ምስ ናብራ ተኣሳሰረ እዩ። ሃገር ግን ንሓደ ህዝቢ እንታይ እዩ ዝህቦ ኢልና እንድሕር ርኢና፣ መጀመርያን ቅድሚ ኩሉን መንነት። ኣነ ኤርትራዊ ክብል ከለኹ ኤርትራዊ መንነት ካብ ካልእ ዝተፈልየ እዩ። ብክትፎ ድዩ ዋላ ብፀብሒ ቀይሕ ኣይግለጽ እዩ። እዚ መንነት እዚ ፍሉይ እዩ። ብደም፣ ብመስዋእቲ፣ ብታሪክ፣ ብባህሊ፣ ብጂኦግራፊ ክግለጽ ይከኣል ይኸውን። እቲ ቀዳማይ ሓደ ሃገር ንሓደ ህዝቢ ዝህቦ መንነት እዩ። እቲ ካልኣይ ከ እንታይ ይህቦ? ሓደ እኩብ ዝኾነ ረብሓታት እዩ። ነቲ ሃገር እኩብ ረብሓታት እዩ። በዚ እዚኣ ዘሎ በይኑ ድዩ? ንበይኑ እንድሕር ኮይኑ እቲ ረብሓ፣ እዚ ረብሓ ክበሃል ኣይከኣልን። ሃገር ዝህቦ ረብሓ ንሓደ ህዝቢ ከም እኩብ፣ ከም እኩብ ጥራሕ፣ ከም እኩብ። ሓደ ሃገር ንሓደ ህዝቢ ዝህቦ ረብሓ ከም እኩብ ጥራሕ እዩ። ዝኾነ ሰብ ኣብዚ ዓለም ካብ ሃገሩ ዝፅበዮ ኣብቲ ምዕቡል ሃገር ኢና ንዛረብ ዘለና። እዚ ናይ ኣፍሪቃ ትርእይዎ ኣይትኽእሉን ኢኹም፣ የለን። እዚ ንዛረቦ ዘለና ኣቃውማ ናይ ሃገራት ብከምዚ ናትና ዓይነት መንገዲ ዝኸዳ ኢና ንዛረብ ዘለና። እዚ ሃገር እዚ ከዓ እንታይ ይህቦ ነቲ ሃገር? መንነት ይህቦ ቀዳምነት። ካልኣይ ከዓ እንታይ ይህቦ? ከም እኩብ፣ ከም ኤርትራውያን ረብሓ በልና። እዚ ኣብቲ ቀዳማይ ናሽናል ኣይደንቲቲ ትብልዎ ኣብዚ ዓለም ፓስፖርት ዝግለጽ ብካልእ መንገዲ፣ እቲ ካልኣይ ከዓ ናይ ሃገራት ሃገራዊ ረብሓ ወይ ከዓ ናሽናል ኢንትረስት ይበሃል። ንምንታይ ኣሜሪካ ውግእ ኣብ ዒራቅ ገይራ? ንናታ ናሽናል ኢንትረስት። ንምንታይ ኣሜሪካ ኣብ ኣፍጋኒስታን ትዋጋእ ዘላ? ንናታ ናሽናል ኢንትረስት። ከምኡ ስለ ዝኾነ ከዓ ባይቶ ኣሜሪካ ተኣኪቡ ኣብዚ ንኸይድ፣ ኣብዚ ኣይንኸይድ ይብል። ከም እኩብ ንኣሜሪካ ዝጠቅም ዝበሃል ናሽናል ኢንትረስት ወይ ከዓ ሃገራዊ ረብሓ ዝበሃል ንሱ እዩ። እዚ ክልተ እዚ ጥራሕ እዩ ዝበካ ሓደ ሃገር። እቲ ሃገራዊ መንነት ዝበሃል እንታይ እዩ? ከመይ ጌርና ንገልጾ መንነት? ኣብዚ ናትና መንነት ከመይ ተልካ፣ መን ኢኻ ንስኻ? ፍላን በሃል፣ ኣበይ ኢኻ? ካብ ቀቢላ ክስቶ፣ ቀቢላ ክስቶ መን ዝመጸት እያ? ወዲ መን ትበሃል? ክስቶ፣ ወዲ ክስቶ፣ ወዲ ክስቶ፣ ሸውዓተ በጺሑ ይበሃል። ኣብ ናትና ከም ባህሊ ጥፉእ ከይትበሃል ምእንቲ ሸውዓተ ንድሕሪት ቁጸር ትበሃል። መንነት ናትካ ንሱ። ኣነ ክስቶ ክስቶ በሃል ኢልካ ኩሉ ትኸዶ። መውስቦ ዝደለየ ከምኡ ገብር፣ መሬት ናይ ጤሳ ዝደለየ ከምኡ ገብር። ኣብ ዝኾነ ኹን መንነት ከተውፅእ እንድሕር ኮንካ ኣምፃእ ትበሃል፣ ነዚ ምፂእካ ትኸይድ። እዚ መንነት ኢልና ኢና ንሕና ንፅውዖ ሓፈሽኡ። እንታይ መንነት ኣብቲ ዕሙቕ ዝበለ ትርጉም ናቱ? ሃገራዊ መንነት ንማሕበረ ስነ ኣእምራዊ ኩነት ናይ ሓደ ህዝቢ ዝገልፅ ኮይኑ፣ ኣብቶም ቀስ ኢሎም ኣብ ግዜ ከዓ ዝኽስከሱ ክልተ ዓበይቲ ረቀቕቲ ክብርታት ይምርኮስ። ንሳቶም ከዓ ሓደ ሃገራዊ ጠባይ ወይ ከዓ ባህሪ፣ ካልኣይ ከዓ ሃገራዊ ሞራል። ሃገራዊ ጠባይ ይኹን ሃገራዊ ሞራል ናይ ሓደ ሃገር ብምውዳቕ፣ ብምትሳእ፣ ኣብ ግዜ ዝህነፅን ዝንደቕን ኮይኑ፣ ኣብ ዓለማዊ ስርዓት ፖለቲካ፣ ኣብ ኣህጉራዊ መጋባእያታት ከዓ ናይ ሓንቲ ሃገር ተራ ሚዛንን ኣብ ምዕባይን ኣብ ምሕያልን ፍሉይን ኣገዳሲ ተራ ይፃወት። እዚ ሃገራዊ መንነት ዝበሃል መጀመርያ እንታይ እዩ ዝገልፅ እንድሕር ኢልና፣ ንማሕበረ ስነ ኣእምራዊ ኩነት ናይ ሓደ ህዝቢ ዝገልፅ። ናይዚ ህዝቢ እዚ ስነ ኣእምሮ ናቱስ እንታይ ይመስል? ማሕበር ማለት ማሕበር ማለት ማሕበረ ስነ ኣእምራዊ እንድሕር ኢልካ ናይ እኩብ ኢኻ ትዛረብ ዘለኻ። ስነ ኣእምሮ ናይ ሓደ ከምዚ ቅድስቲ ማርያም ከይዱ ተፈዊሱ ተሓውዩ፣ እዚ ናይ ሓደ ሰብ እዩ። ዶክተር ክሰሪእዎ፣ ዶክተር ክሰሪእዎ ናይ ስነ ኣእምሮ ፀገም ኣለዎ ተባሂሉ ናይ ሓደ። ኣብዚ ፖለቲካ ሳይንስ ክትዛረብ ከለካ ኩሉ ሳዕ ስነ ኣእምሮ እንድሕር ትብል ኮንካ ናይ እኩብ እዩ፣ ጥርኑፍ ከም ሓደ። ጥዑይ ስነ ኣእምሮ ኣለዎ ትብል እንድሕር ኮንካ ዝበዝሕ እቲ ህዝቢ 80 ካብ ሚእቲ ጥዑይ ማለት እዩ። ዝንቡዕ ስነ ኣእምሮ ዘለዎ ህዝቢ እንድሕር ኢልካ ከዓ ወይ ድኹም እንድሕር ኢልካ ከዓ 80 ካብ ሚእቲ ድኹም ማለት እዩ። እዚ ማሕበረ ስነ ኣእምሮ ናይ ሓደ ህዝቢ ክብል ከሎ ስነ ኣእምሮ ናይ ሓደ እኩብ እዩ ዝዛረብ ዘሎ። ንዑ ዝገልፅ ኢሉ። ከመይ ኢሉ መፅእ? ቀስ ኢሉ ኣብ ግዜ ዝውህለል ኢሉ። ብኸመይ? ብምውዳቕ፣ ብምትሳእ። ክልተ ነገር ከዓ ኣጠቓሊሉ። ሓደ ሃገራዊ ጠባይ፣ እቲ ካልኣይ ከዓ ሃገራዊ ሞራል። እዚ መንነት ክትብል ከለካ ክልተ ነገር ኣለዎ፣ ክልተ እግሪ ኣለዎ መንነት። ሃገራዊ መንነት ክልተ እግሪ ኣለዎ። እቲ ሓደ እግሩ ጠባይ እዩ፣ ባህሪ፣ ካልኣይ እግሩ ከዓ ሞራል እዩ። ጠባይ እንታይ? ጠባይ ከም ዝኾነ ጓል ክስቶ፣ ጓል ክስቶ ሰሓቒት እያ፣ ተዋዛኢት እያ። ወዲ ክስቶ ኮራይ እዩ፣ ፀወታ ኣይክእልን እዩ። እዚ ጠባይ ናይቲ ሰብ ኢኻ ትገልፆ ዘለኻ። ፃዕረኛ እዩ፣ ድኹም እዩ፣ ቁርብተይ ምግናን ፈትዩ ምሕሳው፣ ሓደ ከዓ ኣይሕሱን እዩ። እዚ ጠባያት ናይ ደቂ ሰብ ምግላፅ ትጥቀመሉ እዩ። ሃገራት ልክዕ ከም ደቂ ሰብ ናተን ጠባይ ኣለዎ። ሰብ ጥራሕ ኣይኮነን ጠባይ ናቱ ዘሎ። ሃገራት ናተን ጠባይ ኣለዎ። ከመይ ዓይነት ጠባያን ከማዕብላ ደሊኻ ከከም ዝፀዓራሉን ዝሰርሓሉን ከከም ናተን ምርጫ ከይዱ ይኽእል። ስለዚ መንነት ክትዛረብ ከለካ ቀዳማይ ክትፈልጦ ዝግባእካ ንመንነት ዘቑሙ ቀዳማይ ነገር ጠባይ ወይ ከዓ ባህሪ። ጠባይን ባህርን ክንብል ከለና ከመይ ማለት? ልክዕ ከምዚ ናይ ደቂ ሰብ ጥዑይ፣ ንፉዕ፣ ፃዕረኛ፣ ህዱእ፣ ስነ ስርዓት ዘሎ፣ ዝሩብ፣ ስነ ስርዓት ዘይብሉ፣ ዘይእኩብ፣ እዚ ከዓ ካልእ ጠባይ እዩ። እዚ ሃገራት ሓደ ካብቲ መንነት ናተን ሃገራዊ ጠባይ ይበሃል። እቲ ካልኣይ ከዓ ሃገራዊ ሞራል እዩ። ሞራል ናይ ሓደ ህዝቢ ከዓ እቲ ደጋጊምና ንዛረበሉ ዝነበርና እዩ። ክልቲኦም እዚኦም ብምንታይ እዮም ዝመፁ ኢሎም? ብምውዳቕ፣ ብምትሳእ፣ ብስራሕ፣ ብድኻም፣ ብፃዕሪ። ኣብኡ ከሎ ጠባይ ዘለዎ እዚ ህዝቢ እዚ፣ ኣብኡ ከሎ ከዓ እዚ ሞራል ዘለዎ ክበሃል ኣይከኣልን። ሃገራት ነዚ ክልተ እዚ ከምፅኦ እንድሕር ኮይነን ከም መንነት ናተን ሰሪሐን ወዲቐን ተሲአን ጥራሐን ዘምፅኦ እዩ ዘሎ። ባህሪ ወይ ከዓ ጠባይ ዝበሃል እንታይ እዩ? ኣብ ፖለቲካ ሳይንስ ከመይ ገይሩ ገልጾ? ናሽናል ካራክተር ዝበሃል ወይ ቢሄቪየር ናይ ሓደ ሃገር ዝበሃል ከመይ ገይሩ ገልጾ ፖለቲካ ሳይንስ? እሱ ክገልጾ ከሎ እንታይ እዩ ዝብል? ሓደ ዘይረአ ረቂቕ ነገር እዩ ዝብሎ። ኣዝዩ ረቂቕ ዘይረአ ነገር ኮይኑ፣ ህዝቢ ናይታ ፍልይቲ ሃገር ንበይኑ ጥራይ ዘስተንፍሶ ፍሉይ ኣየር እዩ። ህዝቢ ናይታ ፍልይቲ ሃገር ንበይኑ ጥራሕ ዘስተንፍሶ ፍሉይ ኣየር እዩ። ሓደ ረቂቕ እዩ፣ ኣይረኣይን። ህዝቢ ናይታ ፍልይቲ ሃገር ከኣ ባዕሉ ንበይኑ ጥራሕ ዘስተንፍሶ እዩ። ከም ስለ ዝኾነ ድማ ሓደ ቃል ወይ ሓሳብ ከም ቃልስና ነዊሕን መሪርን እዩ፣ ዓወት ንሓፋሽ ዝብሉ ሓረጋት ዝተፈላለዩ ህዝብታትን ሃገራትን ኣዝዩ ዝተፈላለየ ትርጉም ይህቡ። እዚ ፍልልያ እዚ እንተዘይህሉ ነይሩ ኸኣ ታሪኽ ሓደ ዘይፍታሕ ምስጢር ኮይኑ ምነበረ ነይሩ። ሃገራዊ ጠባይ ንብሎም ሓደ ህዝቢ ናይ ሓደ ሃገር ከም እኩብ ዘሪኦም ፍሉይ ጠባያት ኣብ ናይ ኤርትራ እንድሕር መጺና ወይ ኣብ ናይ ኤውሮጳ ጽንዓት፣ ምጽማም፣ ምትእምማን፣ ምእዙዝነት፣ ተበግሶ ምውሳድ፣ መሃዝነት ወዘተ ዘጠቓለሉ ኮይኖም ኣብ ግዜ ድማ ብዙሕ ዝረአ ለውጢ ዘይገብሩ ወይ ከኣ ዘየምጽኡ እዮም። ኣብ ግዜ ከኣ ብዙሕ ዓቢ ለውጢ ዘየምጽኡ እዮም። ቀስ ኢሎም እዮም ዝኹስኮሱ፣ ነዊሕ ግዜ እዩ ዝወስደልካ፣ ኣብ መወዳእታ ግን ግዜ ኣይቅይሮምን እዩ። ከም ምንታይ እዩ ዝገልጾም ዘሎ? ረቂቕ፣ ዘይረአ፣ ሓደ ፍሉይ ህዝቢ በይኑ ጥራሕ ዘስተንፍሶ። ንእስከ ጓል ክስቶ እተው እዚ ባሕሪ ኣብ ታሕቲ ከይድካ ከኣ ገለ ቁሩብተይ ሰዓትን ፈረቓን 2 ሰዓት ኩሉ ዘሎ ስኢልኪ ምጽንሕ ኢልካያ ጓል ክስቶ ክትወርድ ተኾይና እንታይ ሒዛ ትወርድ? ስቕ ኢላ ትኣቱ? ትሕቲ ቀላይ ክትኣቱ ተኾይና እንታይ ሒዛ ትኣቱ? ኦክስጂን። ኣብዚ ድሕሪኣ ሓደ ዓቢ ቦምቦላ ትስከም። ነዚ ቦምቦላ እዚ ኣፋ ተእትዎ፣ ንፋስ እንዳወሰደት ከኣ ታሕቲ ባሕሪ ትኸይድ። ኣብ ትሕቲ ባሕሪ ካብኡ ኮይና ትቕበል። ሃገራት ነናተን ኦክስጂን ሒዘን እየን ኣብዚ ዓዲ ዘስተንፍሳ ዘለዋ። ኢትዮጵያ ናታ ኦክስጂን ኣለዋ፣ ሱዳን ናታ ኦክስጂን ኣለዋ፣ ኤርትራ ናታ ኦክስጂን ኣለዋ፣ ኬንያ ናታ ኣለዋ፣ ኣሜሪካ ናታ ኣለዋ። ነፍሲ ወከፍ ሃገር ነናታ ኦክስጂን ሒዛ ኣብቲ ማይ ኣትያ ዘላ። ባዕላ ንበይና ጥራሕ ተስተንፍሶ ረቂቕ ዘይረአ ኣየር እያ ተስተንፍስ ዘላ። ሃገራት ብኸምዚ እየን ዝግለጻ ፖለቲካ ሳይንስ። ኬንያ ናታ ኦክስጂን ሒዛ ኣላ፣ ኣብቲ ዘላቶ ማይ። እጸብቕቲ ማይ፣ ርሳሕ፣ ዕሞቕ፣ ኣይዕሞቕ፣ ኣብኣ ኣላታ ኬንያ። ንሳ ዘላታ ኸኣ ኢትዮጵያ ኣላ። ኢትዮጵያ ኸኣ ናታ ኣላታ እታ ማይ፣ ናታ ኦክስጂን ከኣ ኣለዋ። ሱዳን ከኣ ናታ ኣለዋ። ኣሜሪካ ናታ ኣለዋ፣ ስዑድያ ከኣ ናታ ኣለዋ። ሃገራት ነናተን ኦክስጂን ሒዘን ዘስተንፍሳ እምበር፣ እታ ሓንቲ ካብታ ሓንቲ ተቓቢለን ኣይከዳን እየን። እንተፈተና ክቃበላ ኸ፣ ከምዛ ኣብ ባሕሪ ዘላ ሰብ ናይቲ ሓደ ወሲዱ ናይቲ ሓደ ክገብር ዝጠፍእ ኣብ ማእከል፣ ጠፍእ ኣብ ማእከል። ሃገራት ነናተን ኦክስጂን ሒዘን እየን ዝኣትዋ። እዚ ተዘይነብር ነናትና ኦክስጂን ተዘይህልወና ታሪኽ ዝበሃል ኣይምነበረን። ሓቁ እምበር እንታይ ታሪኽ ክህሉ ዶ? ናይ መን ታሪኽ ክትዛረብ ዶ? ናፖሊዮን ተልዓልካ ገለ መሰረት ናቱ ኦክስጂን ናቱ ክትርኢ ኣለካ እምበር፣ ናፖሊዮን ብደይ ኦክስጂን ካብ ፈረንሳ ዘይውለድ፣ ካብ ኮርሲካ ዘይመጸ፣ ናይ ጥልያን መበቆል ዘሎ ታሪኽ ዝበሃል የለን። ታሪኽ ሓደ ዘይፍታሕ ምስጢር ኮይኑ ምነበረ ነይሩ። ሃገራት ብኸምዚ ተዘይቆማ ነይረን፣ ታሪኽ ሓደ ዘይፍታሕ ዕንክሊል ኮይኑ ምነበረ ነይሩ። ናትኩም ኦክስጂን ከኣ ናትኩም እዩ። ማይኩም ዓሚቕ ድዩ? ቀረባ። ማይኩም ጽሩይ ድዩ? ኣብቲ ባሕሪ ገፋሕቲ ዓሳታት ድዮም ዘለዉ ሰብ ዝውሕጡ ወይ ከኣ ንኣሽቱ? ኣብ ውሽጢ ምስ ኣተኻ እቲ ኮራል ጽቡቕ ድዩ? ካልእ ዓይነት ዓለም ድዩ ዝመስል? ዋላ ኮራል ዝበሃል የብሉን። ሃገራት ነናተን ሒዘን ኣትየን ኣለዋ፣ ነናተን ከኣ ኣለዋ። ነዚ ዝፈልጥ ሰብ ብዛዕባ ሃገራት መግለጺ ናቱ ኣይጋገን እዩ። ነዚ ከይፈለጠ ሃገር ኣብኡ ከሎ ከም ዝኾነ መሬት ናይ ዓዲ ገይሩ ዝወስዶ፣ እዚኣ መን እያ? ግራት ናይ ኣቦይ ክስቶ። እዚኣ ኸ ናይ መን እያ? እዚኣ ኸኣ ግራት ናይ ኣቦይ ክስቶ። ንሃገራት ከምዚ ጌርካ እንድሕር ትርእየን ኮንካ፣ ከምዚ ግራት ናይ ዓዲ፣ እዚኣ ግራት ናይ መን እያ? እዚኣ እንዳ ኣቦይ ስዒድ እያ። እዚኣ በቲ ዘለኻ፣ እዚኣ ናይ ዓዲ ከንቲባና እንዳ ሳልሕ እያ። እዚ ግራት ብዛዕባ ሃገር ኢኻ ትዛረብ ዘለኻ። ሃገር ክትዛረብ ተኾይንካ በዚ ጥራሕ እዩ ዝግለጽ። ካብ መንነት ትመጽእ፣ ኣብ መወዳእታ ኸኣ ቀዳማይ ናይቲ መንነት ሃገራዊ ጠባይ ይበሃል። ኣብ ኤርትራ ሃገራዊ ጠባይ ክንብል ከለና ብኸመይ ንዛረብ ንሕና? ሃገራዊ ጠባይ ክንብል ከለናስ ከመይ ኢና ንዛረብ? ስነ ኣእምሮ ናይ ኤርትራ ውጽኢት ናይ ዝሓለፈ ወራራት እዩ። ውጽኢት ናይ ዝሓለፈ ውግእ እዩ። ኣብ መወዳእታ ኸኣ እዚ ወራራት እዚ እንታይ ባህሊ ሂቡና? ባህሊ ናይ እምነት፣ ባህሊ ናይ ጽንዓት፣ ባህሊ ናይ ምጽማም፣ ባህሊ ናይ ዲሲፕሊን፣ ባህሊ ናይ ትሕትና። እዚ ናትና ሃገራዊ ጠባይ እዩ። ንኽእሎ ከለና ከም ዘይንኽእሎ ኮይንና ኢና ንኸይድ። ንፈልጦ ከለና ከም ዘይፈለጥናዮ ኮይንና ኢና ንኸይድ። እዚ ናይ ኤርትራ ፍሉይ ጠባይ እዩ። ኣበይ መጺኡ እዚ? ኣብ ውሽጢ ብረታዊ ቃልሲ ዓቢ ለውጢ መጺኡ። ቀደም ከ ነይሩ ዶ? ነይርዎ። ብረታዊ ቃልሲ ምስ መጸ ኣይኮነን ብሓንሳእ ኮይንካ ምማት ምስዋእ ፈሊጡ። ካብ ቀደም ኣትሒዞም እንታይ እዮም ዝብሉ ነይሮም? ምስ ህዝብኻ መዓት ዳርጋ ገዓት። ቀደም ህዝባዊ ግንባር ከይመጸ፣ ተጋድሎ ሓርነት ኤርትራ ከይመጸ ህዝቢ ነዚ ምስላ ዝፈልጦ ንነዊሕ እዋን ዝጸንሐ እዩ። ምሕያሉ፣ ምትራሩ፣ ምጽባቑ፣ ግዜ፣ ኩነታት፣ ታሪኽ፣ ባህሪ ኣሐይሎ ኣጸብቖ። ሃገራዊ ባህርያት ክንብል ከለና ኣብ ኤርትራ ብኸመይ ክንገልጾ ንኽእል ወይ ከኣ ኣብ ኤውሮጳ ብኸመይ ይገልጾ? መጀመርያ ዝመጽእ ጽንዓት ዝበሃል እዩ። ናብ ኤውሮጳ ጽንዓት ክትብል ከለኻ መልክዕ ናቱ ክትሪኦ ትኽእል ኢኻ። ግሪኻውያን ኣብ ትሕቲ ኣለክሳንደር፣ ሮማውያን ኣብ ትሕቲ ቄሳር፣ ሽወደናውያን ኣብ ትሕቲ ጉስታቭ፣ ናፖልዮን ፈረንሳ መጺኡ፣ እንግሊዝ ከኣ ኣብ ትሕቲ ንግስቲ ኤልሳቤጥ። ነናቱ እዋን ሰሰዓቱ ኣሎ። ጽንዓት ክብሉ ከለዉ፣ ምጽማም ክብሉ ከለዉ፣ ምትእምማን ክብሉ ከለዉ፣ ምእዙዝነት ክብሉ ከለዉ፣ ምእዙዝነት ዓቢ ቃል እዩ። ዓቢ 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 ቃል ተበግሶ ምውሳድ ባዕልኻ ብድድ ብድድ ክትብል ንዓስ ወዲ ክስቶ ዘልዕላ ዘይኮነስ ወዲ ክስቶ እንድሕር እምኒ ጸኒሓቶ ጽርግያ መን እዩ ደኣ ኣቐሚጥዋ ኢሉ ሓፍ ኣቢልዋ ከይድ እምበር ረጊጽዎ ኣይከይድን እዩ። ተበግሶ ምውሳድ ኣብ ኤርትራ ባህሊ ሓደ ምስ ኣድጊ ናቱ ክቃለስ ጸኒሑ እኳ ምእሳር ስኢኑ ምጽዓን ስኢኑ እንድሕር ጸኒሑ እኳ ረጊጽካዮ ኣይትኸይድ እዩ ዝብል እቲ ሕጊ ናይዛ ሃገር። ጠጠው ኢልካ ምስኡ ገመል ድዩ ኣድጊ ተጻዕኖ ትሕግዞ መወዳእታኻ ትኸይድ። እዚ ተበግሶ ምውሳድ መሃዝነት ከኣ መሃዚ ምዃን ሽግር እንድሕር መጺኡ እኳ ነቲ ሽግር ንምእላይ ዝሕግዘካ መሃዝነት። ሰውራ ኤርትራ ከኣ ብዙሕ መሃዝነት ኣምጺኡ፣ ፖለቲካ ናይ ኤርትራ ብዙሕ መሃዝነት ኣምጺኡ። ካብ 41 ጀሚርካ እቲ ዝመጸ ፖለቲካ ኩሉ ተሪእናዮ ሓደ ምህዞ ድሕሪ ካልኣይ እዩ። ናይ እድሪስ ኣሕመድ ኣወል ተዛሪብና ሃገራት በዚኤን። እዚ ቃላት እዚ እንድሕር ዘይብላ ኮይና ሓንቲ ሃገር ዘይትፈልጦ ኮይና ኣብዚ ኣሰራርዓ ናይ ሃገራት የለን። እዚ ካብቲ ገፊሕ ተመኩሮ ናይ ብዙሓት ሃገራት ተጸሚቑ ዝመጸ እዩ። እንታይ ዝበሃል እዚ ካብቲ ብዙሕ ገፊሕ ተመኩሮ ናይ ሃገራት ጸሚቑካ ተውጽኦ። ካብቲ ብዙሕ ተመኩሮ ናይ ሃገራት ድሕሪ ነዊሕ ዝመጸ ኣብ መወዳእታ ሃገራት ኣብዚ ገጸን እየን ዝኣትዋ። ኣብ ጽንዓት፣ ምጽማም፣ ምትእምማን፣ ምእዙዝነት፣ ተበግሶ ምውሳድ፣ መሃዝነት፣ ኣየነይቲ ዓዲ ትሓይሽ ካብ ኣየነይቲ ዓዲ ሓይሽ እንድሕር ኢሎምኻ ብሃገራዊ ጠባይን ኢና ንፈልጠን ትብል። ካብ ወዲ ኮስቶ መን ሓይሽ እንድሕር ኢልካ ኣብ ጠባይ መጺእካ፣ ኣብ ኣካይዳ መጺእካ፣ ኣብ እሩምነት መጺእካ ወዲ ኮስቶ ሓይሽ ትብል። ኣብ ሃገራት ልክዕ ከምኡ እዩ። እዛ ዓዲ እዚኣ ምስዚኣ ኣብ ጠባይ መጺእካ ትርእየን። ጠባይ ክትመጽእ እንድሕር ኮንካ ክንደይ ትኸይድ? መብዛሕተን ሃገራት 10 ዝኾና ኣለወን መዐቀኒ ቸክሊስት ዝበሃላ። ነዚኤን ሓደ ክልተ ሰለስተ ኣርባዕተ ሓሙሽተ ዝሓለፈተን ቅድም ዝወሓደተን ከኣ ድሕሪት ትስራዕ። በዚ መዐቀኒ እዚ ሃገራዊ ጠባይ እንድሕር ሪኢኹሞ እንታይ ይመስል ኣህጉር ኣፍሪቃ ክንደይ ከ ክጽበዮ ድሕሪ ሕጂ ሽግር እዚ መወዳእታ የብሉን። ኣብ ዓድና እንድሕር መጺኣ ከኣ ጓል ሰዓት 7 ኹን ሰዓት 8 ኣርክበላ እያ እናበለት እያ ትብገስ። እንድሕር ካብ ኮርባርያ ተበጊሳ ደቀምሓረ ክትኣቱ ደልያ ኣርክበላ ኣርክበላ ከይጸልመተት ከላ ሰዓት 7 ጀምቢላ ሒዛ ምስ ኣዲኣ ጸኒሓ ትኽ ኢላ ደቀምሓረ ትኣቱ። መን ክቐርባ? ዋላ ሓደ። እዛ ሃገር እዚ ሓደ ካብቲ ናቱ ዝዓበየ ሃገራዊ ባህሊ ወይ ከኣ ሃገራዊ ጠባይ እምነት ምትእምማን ዝበሃል። ኣብ ካልእ ዓዲ ቀትሪ ክትወጽእ ኣይትኽእልን እያ ኣብዚ ዓዲ። ቀትሪ ክትወጽእ ኣይትኽእልን እያ። ተወጺእካ ኣብኣ ትረኽባ። ሃገራት ብሃገራዊ ጠባይ ጥራሕ እየን ዝምዘና። ሃገራዊ ጠባይ ከኣ ነዚ ንብሎ ዘለና ክሕዝ ይኽእል ወይ ከኣ ኣብ ካልእ እንድሕር ኬድካ ካልእ ክመጽእ ይኽእል። ኢትዮጵያ ናቶም ሃገራዊ ጠባይ ኣለዎም፣ ሱዳን ናቶም ሃገራዊ ጠባይ ኣለዎም። ኤርትራ እንድሕር ደኣ ነብሳ ክትከላኸል ኮይና መጀመርያ ከተጽንዖ ዝግባእ እዛ ኢትዮጵያ እዚኣ እንታይ ትመስል፣ እዛ ሱዳን እዚኣ እንታይ ትመስል፣ እዛ የመን እዚኣ እንታይ ትመስል፣ ከመይ ጌርካ ኢኻ ናትካ ሰላም ተዕቢ፣ ከመይ ጌርካ ኢኻ ናትካ ጸጋ ተዕቢ። ነዚ ምስ ፈለጥካ ጥራሕ ኢኻ ናትካ ጸጋ ተዕቢ ወይ ሰላም። ኣብኡ ከለኻ ሃገራት ከምዚ ግራት ናይ ኣቦይ ዓሊ ንብሎ ዘለና፣ ናይ ኣቦይ ሳልሕ ከንቲባይ ንብሎ ዘለና እንድሕር ኮይኑ እንታይ ክረኣየካ እሞ? እዚኣ ግራት እዚኣ ነዚኣ ትመስል፣ እዚኣ ነዚኣ ትመስል፣ እንታይ ትፈልጥ? ግራት ኮስኩስካ እኽሊ ከተእቱ ትኽእል ዶ? ደቅኻ ኣይተድርር፣ ነብስኻ ኣይተድርር። እዚ ሃገራዊ ባህርያት ዝበሃል ኣብ ፖለቲካል ሳይንስ ብኸምዚ ጌርካ ኢኻ ትገልጾ ማለት እዩ። ክቕየር ይኽእል ዶ ኣብ ነዊሕ ግዜ? ኣብ ነዊሕ ግዜ ብዙሕ ለውጢ ይምጽእ እዩ። ቆቁርተይ ለውጢ ዘምጽእ ቆቁርተይ ንዕኡ ፈጺሙ ዘበላሽዎ ነገር ተዘይመጽእ እሞ ንነዊሕ እዋን ከኣ ዝኸይድ ቆቁርተይ። ደርግ ገዚእና ኢና። ካብቲ ዝገዝኡኻ ንላዕሊ እንታይ እዩ ዝኸፍኣካ? እቲ ዝምህሩኻ። ካብቲ ዝገዝኡኻ እቲ ዝምህሩኻ እዩ ዝኸፍእ። ውስልትና፣ ሓሶት፣ ኩሉ እዚ ቀጠፍጠፍ ዝኾነ ትካል እንድሕር ርኢኻ ስድራ ቤት ከመይ ኢላ ተተንኪፋ ኣብ ግዜ ደርግ ፍሉጥ ናታ መንገዲ ኣለዋ። ባዕሉ መምህር ዝበሃል ከም ትካል ከመይ ኢሉ እዩ ስርዓት ደርግ ተንኪፍዎ? መምህር እኮ ኣብ ግዜ ደርግ እኮ ናይ ማትሪክ ቁስለኛ እዩ ዝበሃል። መምህር ዘይኮነስ የማትሪክ ቁስለኛ እዩ ዝበሃል። የማትሪክ ቁስለኛ እንታይ ማለት እዩ? እታ ናይ 12 መልቀቂ ፈተና ዘሰንኮለቶ። መምህር ዝኣክል ንኹሉ ነገር ሒዙ ዘሎ እንድሕር ብኸምዚ ጌርካ ትገልጾ እንታይ ተስፋ ኣለዎ? እዚ ሃገራዊ ባህርያት ንብሎ ናይ ሓደ ህዝቢ፣ ናይ ሓደ ሃገር ብኸምዚ ንዛረቦ ዘለና ጌርና ኢና ንገልጾ። ሃገራዊ ባህርያት ናቱ ከዕቢ ተደልየኸ፣ ከሐይል ተደልየኸ እንታይ ክገብር ኣለዎ? ኩሉ ግዜ ንድሕሪት ተመሊሱ ኣጽኒዑ ንቕድሚት ዘኺዶ መንገዲ ከምጽእ ክኽእል ኣለዎ። እዚ እቲ ሃገራዊ ባህርያት ዝበሃል እዩ። ሃገራዊ ሞራል ዝበሃል እቲ መንነት ብኽልተ እዩ ዝቖም። መንነት ሓደ ሃገራዊ ጠባይ፣ እቲ ካልኣይ ከኣ ሃገራዊ ሞራል እዩ። ሃገራዊ ጠባይ ገሊጽና ኣለና። ሃገራዊ ሞራል ሓደ ህዝቢ ንፖሊሲ ወጻኢ ሃገሩ ዝህቦ ደረጃ ደገፍን ተወፋይነት ዝገልጽ ኮይኑ፣ ኣብ ኩሉ ህይወትን ንጥፈትን ናይቲ ተራ ህዝቢ ድማ ኣስፋሕፊሑ ተዘርጊሑ ዝጸንሕ እዩ። ኣብቲ ላዕላይ ቀጸላ ናይቲ ሕብረተሰብ ጥራይ ዝተሓጽረ ኣይኮነን። እዚ ብተዛማድነት ዝዕቀን መንፈሳዊ ረቋሒ እዚ፣ ደረጃ ንቕሓት ህዝብታት፣ ኣድማዕነት ፖሊሲ ናይቲ ሃገር ንምዕቃን እንጥቀመሉ ዓቢ ረቋሒ እዩ። ደረጃ ህላወን ዘይህላወን ሃገራዊ ሞራል ኣብ እዋን ሓደጋን ሕማቕ ግዜን ናይታ ሃገር ጥራይ ዝገሃድን ዝግለጽን፣ እታ ሃገር ብምውዳቕን ብምትሳእን ኣብ ነዊሕ ናይ ምንባር ግዜ እተዋህልሎ ረቂቕ ዝለዓለ ጸጋ ናይ ሓደ ሃገር እዩ። ዝለዓለ ጸጋ ወይ ከዓ ዝለዓለ መርገም ይኸውን ናይታ ሃገር። ሃገራዊ ሞራል። ሃገራዊ ሞራል ብምንታይ ዝዕቀን ኢሎ? ብተዛማድነት። ሃገራዊ ሞራል ካልእ መዐቀኒ ናቱ እንታይ እዩ? ሓደ ህዝቢ ናይ ሓደ ሃገር ብመንጽር ካልእ ህዝቢ ናይቲ ካልእ ሃገር። ሞራል ናይ ቻይና ጽቡቕ ኣሎ እንድሕር ኢልካ ብመንጽር መን? ባዕሉ ትኽ ዝበለ ሞራል በይኑ ጠጠው ዝበለ የለን። ዝኾነ እዋን ሞራል ብተዛማድነት እዩ ዝግለጽ። ሞራል ብመንጽር ካልእ ሃገር እዩ ዝግለጽ። ሓደ ህዝቢ ንፖሊሲ ናይ ሃገሩ ዝህቦ ደገፍ። ኤርትራ ጸገም ኣጋጢምዋ፣ እቲ ህዝብስ እንታይ እዩ ዝህባ ነታ ሃገሩ ብመንፅር ኢትዮጵያ? ኣብ 50ታት መፂእካ ተሪእኻ ሞራል ናይ ኤርትራ ሰንከልከል ዝበለ እዩ። ንበዓል ኣቦ ኢብራሂም ዘፀገሞም ከዓ እሱ እዩ። ሞራል ናይቲ ህዝቢ ነታ ሃገሩ ዝህቦ ደገፍ ብመንፅር ካልእ፣ ነታ ሃገሩ ዝህቦ ብመንፅር ካልእ። ኣብ 50ታት እንድሕር ርኢናያ ናበይ ገፁ ዝኸይድ? ካብ ፍቕሪ ሃገር ጀሚርካ ኩሉ እዚ ነቲ ሞራል ናይቲ ሃገር መዕቀኒ ዝጥቀመሉ እዩ። እዚ ህዝቢ እዚ ንሃገሩ ዝህቦ ደገፍ ዝወሓደ፣ ንኻልኦት ዝህቦ ደገፍ ከዓ ዝበዝሐ እንተኾይኑ ኣንድነት ፅቡቕ ፅልዋ ኣለዋ ይበሃል። ኣንድነት እንዳጎደለት እንድሕር ከይዳ ከዓ ሓደ ህዝቢ ብመንፅር ኢትዮጵያ ንዓዱ ዝህቦ ሓገዝ ከዓ እንዳበዝሐ ከይዱ ይበሃል። እዚ መዐቀኒ ናቱ። እዚ ኣብ ኤርትራ ሞራልኩም መዓስ እዩ ታሕቲ ከይዱ ነይሩ እንድሕር ኢልካ፣ ሞራልና ታሕቲ ከይድሉ ዝነበረ እዋን ምናልባሽ 46 ቅድሚ ዘሎ እዋን ከዓ ክትስእ ክወድቕ ዋዕላ ባት ጊዮርጊስ እዩ። እዚ መዐቀኒ ሞራል ናይ ሓደ ህዝቢ እዩ። ሓደ ህዝቢ ብመንፅር ካልእ፣ ብተዛማዲ ዕቀን ብመንፅር ካልእ ዓለም መዓስ ይዕቀን ሞራል? ሞራል ናይ ሓደ ሃገር ኣብ እዋን ፀገም ጥራሕ እዩ ዝዕቀን። መምስ በላዕካ መምስ ሰተኻ ዝህልወካ ሞራል ቁም ነገር የብሉ። ሞራል ናይ ሓደ ሃገር ኣብ እዋን ፀገም ጥራሕ እዩ ዝመስል። ኣብዚ ውግእ ናይ ወያነ ንዛረብ ነርና። ህዝቢ ከመይ ኢሉ ተሰሊፉ? ማኪና ገይሩ፣ ካልእ ገይሩ፣ ውሕጅ እንዳወሰዶ፣ ፈንጂ እንዳረገፀ፣ ጥሪት ዘለዎ፣ ሰበይቲ ተን ቁሩብ ተይተቐመጠተን እንጀራ ኮና እንጣጢዕ ብፅብፅ ብፅብፅ ኣቢላ ነቲ ዝሓልፍ ዘሎ እያ ትህቦ። ኣብ ወፃኢ ዘሎ ህዝብና ወርቂ ናቱ፣ ሽልማት ናቱ፣ ገንዘብ ናቱ ቀቀንቱ፣ ሞራል ናይ ሓደ ህዝቢ ከዓ ኣብኡ ጥራሕ እዩ ዝዕቀን። በበሊዕካ ሰሰቲኻ ትዕቀን ሞራል እዩ። ኣብ ኤርትራ ኣይዛረብን። ውግእ ተመፀ ኸ ኮብሊሉ ዝነበረ ከማን ከም ዝመፅእ ኣብዚ ኤርትራ እዚ ፍሉጥ እዩ። ሞራል ናይ ሓደ ህዝቢ ከ መዓስ ኢኻ ትዕቅኖ? ኣብ እዋን ፀገም። እዚ ከዓ ርዱእ እዩ። ኣደይ ኮስቶ ፅንዕቲ እየን ክትብል እንድሕር ኮንካ፣ በዚ ንእሽተይ ወዳ ሞይትዋ፣ በዚ ሰብኣያ ሞይትዋ፣ ደሓን እዩ ኩሉ ንኽእሎ ኢና እንድሕር ትብል ኮይና፣ እቶም ኣደይ ኮስቶ ፅንዕ የለን ዝብል። ሰለስተ ደቃ ተመርዓወት እሞ እንታይ ፅንዕቲ ክትብል ኢኻ እዚኣ? ሰለስተ ደቃ መርዕያ ኣደይ ኮስቶ፣ እንኳዕ ሓጎሳ ጥራሕ ኢኻ ትብል፣ ፅንዕቲ ኣይትብላን ኢኻ። ፅንዓት ዝበሃል፣ ገለ ዝበሃል መዓስ እዩ ዝመፅእ? ኣብ እዋን ፀገም። ናይ ሰብ መዐቀኒ ከዓ ፀገም ጥራሕ እዩ። እዚ እቲ ዝዓበየ ካብ ሃገራዊ ሞራል ሃገራት ዝፈልጦ ወይ ከዓ ዝመሃሮ እዩ። ኣብ ሓደ ውሱን ታሪኻዊ ወቕቲ ዝቕልቀል ልዑል ሃገራዊ ሞራል ኣብ ካልእ መድረኽ ታሪኽ ናይቲ ሃገር ክህሉ ወይ ከዓ ክዳኸም ይኽእል። ሃገራዊ ሞራል ከም ሓደ ኣገዳሲ መሳርያ ተፈሊጡ ሃገራት ብቐጻሊ ብምኹስኳስ ክነጥቅኦ፣ ክጭብጥኦ፣ ኣብ ዝኾነ ሕማቕ ወይ ናይ ፈተነ ግዜ ከዓ ክጥቀማሉ ከም ዝኽእላ ምፍላጥ ኣዝዩ ኣገዳሲ እዩ። ሞራል ኩሉ ሳዕ ሓደ ትኽ ኢሉ ዝኸይድ ኣይኮነን። ከምኡ ዝበሃል ነገር የለን። ሞራል ምስ ግዜ እዩ። ምስ ግዜ ከዓ ሓፍ ይብል፣ ምስ ግዜ ከዓ ወድቕ። ንዑ ሓፍ ዘብሎ ነገር ተመፂኡ ሓፍ ይብል፣ ንዑ ታሕት ዘብሎ ተሎ ከዓ መፅእ። እዚ ኣብ ሓደ ውሱን ታሪኻዊ ወቕቲ ትሪኦ ሃገራዊ ሞራል ኣብ ካልእ እዋን ከይትሪኦ ትኽእል ኢኻ። እዚ ኣብቲ ታሪኽ ናትና እውን እንድሕር ሪኢኹሞ ከምኡ እዩ። ኣብቲ እዋን እቲ ሓደ ነይሩ ላዕሊ በፂሑ፣ መወዳእታ ከዓ ታሕቲ፣ መወዳእታ ከዓ ላዕሊ፣ መወዳእታ ከዓ ታሕቲ። መወዳእታ ናፅነት ከተምፅእ ከለና ኩሉ ሃገራዊ ክተት ተባሂሉ ቆልዓ ሰበይቲ ኩሉ ከቲቱ ሰማይ በፂሑ ናፅነት መፂኡ፣ ድሓር ከዓ ቁሩብ ተንቆልቆል። 95 ወያነ ጀሚራ ክበሃል ከሎ ከዓ ሰማይ ይኸይድ፣ ወያነ ውግእ ወዲኣ ክበሃል ከሎ ከዓ ካልእ ርኢ። እዚ ከምዚ ኢሉ ይኸይድ። ምስ ታሪኽ ምስ ወቕቲ ዝኸይድ ጥራሕ እዩ ሃገራዊ ሞራል እምበር ሓደ ስቕ ኢልዎ ከሎ ዝኸይድ ነገር ኣይኮነን እዩ ዝብል ዘሎ። እንታይ ሃገራዊ መንነት ክልተ ነገር እዩ ዝሕዝ ኢልና። ቀዳማይ ሃገራዊ ባህርያት፣ ሃገር እንታይ ትበና? ክልተ። ቀዳማይ መንነት፣ እቲ ካልኣይ ከዓ ረብሓ። እታ መንነት ትበሃል ከመይ ትበና? ክልተ። መንነት ማለት ቀዳማይ ሃገራዊ ባህሪ ማለት እዩ፣ ካልኣይ ማለት ከዓ ሃገራዊ ሞራል ማለት እዩ። እቲ ሃገራዊ መንነት ዝበሃል ብክልተ መንገዲ ገሊፅናያ። ሓደ ሃገራዊ ጠባይ ማለት እዩ፣ ካልኣይ ከዓ ሃገራዊ ሞራል ማለት እዩ። እዚ መንነት ማለት እዩ። እዚ ኣብ ፖለቲካል ሳይንስ መንነት ክበሃል ከሎ ወዲ መን ኢኻ፣ ታቦትኩም እንታይ ማለት ኣይኮነን። ኣብ ፖለቲካል ሳይንስ ሃገራዊ መንነት ክበሃል ከሎ ቅድም ቅድም ሃገራዊ ባህርያት ማለት፣ ካልኣይ ከዓ ሃገራዊ ሞራል ማለት። እዘን ክልተ እዚአን እየን ሃገራዊ መንነት ዝበሃላ። ኣነ ኤርትራዊ ክብል ከሎ ሓደ ሰብ ክልተ ነገር ክረኣዮ እንድሕር ኮይነ ምስ መንነት፣ በዚ ሃገራዊ ጠባይ፣ በዚ ከዓ እንታይ እቲ ካልኣይ ሃገራዊ ሞራል። ኤርትራዊ ክብል ከሎ በዚ ሞራል፣ በዚ ከዓ ባህርያት ናይ ኤርትራ። እዚ ክልተ እዚ ሒዙ ኤርትራዊ ዝብል እምበር፣ እዚ ክልተ እዚ ድሕር ዘይብሉ ኮይኑ መንነት ናቱ ካልእ እዩ ማለት እዩ። ካልኣይ እንታይ ዝመፅእ? ሃገራዊ ረብሓ። ሃገራዊ ረብሓ ከ እንታይ እዩ? ክብድ ዝበለ ኣምር እዩ። ሃገራዊ ረብሓ ሓደ ንምንፃሩ ዘሸግር፣ ክትገልፆ ዘሸግር፣ ብማዕሪኡ ድማ ኣብ ምቕራፅ ሃገራዊ ስትራቴጂያዊ ፀጥታ ሃገራት እቲ ዝዓበየን ወሳንን ተራ ዝፃወት ረቋሒ እዩ። ሞያውያን ኣብ ኣርባዕተ ከፊሎም ርእይዎ፣ እቶም ፕሮፌሽናልስ ናይ ፖለቲካል ሳይንስ ኣርባዕተ ከፊሎም ርእይዎ። ቀዳማይ ናይ ምንባር ወይ ናይ ህላዌኻ ምርግጋፅ እዩ። ካልኣይ ወሳኒ ዝኾነ ወይ ዓቢ ነገር፣ ሳልሳይ ኣገዳሲ ወይ ክብድ ዝበለ፣ ራብዓይ ከዓ ብዙሕ ቀንዲ ዘይኮነ ወይ ከዓ ጫሌዳ። ኣርባዕተ እዮም ዘለዎ ኣብ ሃገራዊ ረብሓታት እዩ። እዚ ሃገራዊ ረብሓ ክበሃል ከሎ ናይ ሃገርሲ ኣርባዕተ ከፊላ እያ ትሪኦ ሓንቲ ሃገር እዩ ዝብል ዘሎ። ሃገራዊ ረብሓ ማለት ብጣዕሚ ክትገልፆ ኣሸጋሪ እዩ። መንግስቱ ሃይለማርያም ንኤርትራ ክገልፃ ከሎ ከመይ እዩ ዝገልፃ? ረብሓ ናይ ኢትዮጵያ ንኤርትራ ከመይ ጌርካ ትገልፆ? ጓል መንግስቱ ሃይለማርያም ድሕርትያ፣ ጓል መንግስቱ ሃይለማርያም ብዛዕባ ኤርትራ እሞ እንታይ ፀገም ኣሎ? ኤርትራ እኮ እንታይ እዮም ዝብሉ ንሳቶም? ኤርትራ እንታይ እያ? ጎረሮ። ኤርትራ ጎረሮ እዩ። ጎረሮ ምስኡ ኣሎ። ግን ብመግለፂ ናይ ኢትዮጵያ ፖለቲከኛታት ኤርትራ ክብሉ ከለዉ ናቶም ናሽናል ኢንትረስት ክወፁ ከለዉ ጎረሮ እዩ። ገሊኡ ከዓ ትንፋስ እዩ ዝብሎ ኣሎ፣ ገሊኡ ከዓ ገለ ዝብሎ ኣሎ። በዚ ኣሜንካ ጎረሮኻ ከም ዝጠፍአ እንድሕር ደኣ ትጉዮ ኮይንካ እሞ መወዳእታ ከሲርካ፣ እዚ ዓቢ ክሳራ እዩ። ኤርትራ ከመይ ጌርካ ምግላጻ ሕሸካ? ናትካ ሃገራዊ ረብሓ ከይተጋገኻ ምእንቲ ክትከይድ። ኣብ ኢትዮጵያ እቲ ዝዓበየ ጸገም ንናቶም ሃገራዊ ረብሓ ብልክዕ ክገልጽዎ ዘይከኣሉ ምዃኖም እዩ። ናትካ ሃገራዊ ረብሓ ብልክዕ ተዘይገሊጽካ ኢኻ። ብልክዕ ሃገራዊ ረብሓኻ ክትገልጽ ተዘይክኢልካ፣ ዋ፣ ሃገራዊ ስትራተጂ ናትካ ከዓ ኣባላሾ። ናይ ሓደ ሃገር ሃገራዊ ናይ ጸጥታ ስትራተጂ እዩ ዝብል ዘሎ። ኣብ ሃገር ናይ ጥዕና ስትራተጂ ኣሎ፣ ኣብ ሃገር ናይ ትምህርቲ ስትራተጂ ኣሎ፣ ኣብ ሃገር ወተሃደራዊ ስትራተጂ ኣሎ፣ ኣብ ሃገር ከዓ ናይ ጸጥታ ስትራተጂ ኣሎ። እዚ ናይ ሃገር ጸጥታ ስትራተጂ ወይ እዚ ናሽናል ስትራተጂ ዝበሃል ናይ ሓደ ሃገር ኣብ ምንታይ እዩ ዝምርኮስ? ኣብ ሃገራዊ ረብሓ። ሃገራዊ ረብሓ ክንደይ ኣሎ? ኣርባዕተ ኣለዎ። እቲ ቀዳማይ ምእንቲ ክትነብር ትገብሮ እዩ፣ ምስ ህላዌኻ ዝተኣሳሰር እዩ። እቲ ካልኣይ ደድሕሪ ዝዓበየ ከዓ ኣዝዩ ወሳኒ ዝኾነ ነገር እዩ። ወሳኒ። እቲ ሳልሳይ ደሓን እዩ፣ ወሳኒ ኣይኮነን፣ ግን ደድሕሪ ይስራዕ እዩ፣ ኣገዳሲ። እቲ ራብዓይ ከዓ ካብ ኩሉ ዝተሓተ ራብዓይ ደረጃ ይስራዕ ወይ ከዓ ናይ ጫፍ ጫፍ ናይ ወሰን ወሰን ዓይነት ረብሓታት እዩ። ሃገራዊ ረብሓ ክትገልጾ ብጣዕሚ ኣሸጋሪ እዩ። መብዛሕትኡ እዋን ሃገራት ካብኡ እየን ዝጋገያ። ረብሓ ናትካስ እንታይ እዩ? እንድሕር ብልክዕ ክትገልጾ ዘይትኽእል ኮይንካ ስትራተጂ ናትካ ኣባላሾ ስለ ዘሎ እቲ ትደልዮ ክትስእን ትኽእል ኢኻ። እንታይ ማለት እዩ? እቲ ንዓኻ ኣጋጢሙካ ዘሎ ኣብ ቁጥሪ ኣርባዕተ ከሎ ንስኻ ብዘለካ ክእለት ድዩ፣ ፍልጠት ድዩ፣ ተመክሮ ድዩ፣ ስስዐ ድዩ፣ ኣውራ ከዓ ስስዐ ይደፍኦ ንከምዚ ዝኣመሰለ ረብሓታት ኣብ ቁጥሪ ኣርባዕተ ከሎ ረብሓ ናትካ ቁጥሪ ሓደ እዩ ረብሓ ናተይ ኢልካ ትሓስብ እንድሕር ኮይንካ፣ ከምዚ ንዓኻ ምንባር ዝኽእሉኻ ጌርካ ትሓስብ ተኮይንካ ሽዑ ኣብ ሓደጋ ትኣቱ። ኢትዮጵያ ኣበይ ምሰራዕካያ ካብዚ ኣርባዕተ እዚ እንድሕር ኢልካያ ንመንግስቱ ሃይለማርያም፣ መንግስቱ ሃይለማርያም ኣብታ ቀዳመይቲ ይሰርዓ። ንዓና ንኤርትራውያን ከ ንኤርትራ ኢትዮጵያስ እንታይ እያ እንተ ንበሃል ኣበይ ምሰራዕናያ? ወይ ኣብ ቁጥሪ ክልተ ወይ ከዓ ኣብ ቁጥሪ ሰለስተ። ከይድካ ከይድካ ግን ጎረቤትካ ኮይና እሞ ብዙሕ ከዓ ናይ ሓባር ዘለካ ኣብ ቁጥሪ ሰለስተ ኣኽላ። ኣብ ቁጥሪ ሰለስተ ንላዕሊ ኢትዮጵያ ከጋግያ እዩ። ኣብ ምንታይ እያ ትጋገ? ኣብ ስትራተጂ ናታ። ኣብ ስትራተጂ ናታ ተተጋግያ ኸ ኣብዚ ዝተፈላለየ ካርታታት ትኣቱ። ካብ ቀዳማይ ካርታ ናብቲ ካልኣይ፣ ካብ ካልኣይ ካርታ ናብ ሳልሳይ፣ ካብኡ እውን ኣብ ታሕቲ ክትከይድ ትኽእል እያ። እዚ ሃገራት ሃገራዊ ረብሓታት ናተን ክገልጻ ከለዋ ተጠንቂቐን ክሕዞ ኣለወን። ብዙሕ ሓንጎል ከፍስሳሉ ኣለዎ። ኣብዚ ቀዳማይ ኣዝዩ ወሳኒ ናይ ምንባር ዝበሃል ዓድኻ ወይ ገዛኻ ምክልኻል እዩ። እዚ ኣብቲ ቀዳማይ ተሰሪዑ ዘሎ እዩ። ኣዝዩ ወሳንን ናይ ምንባርን። ኣብ መወዳእታ እቲ ካልኣይ ከዓ ነቲ ወሳኒ ዝበልናዮ ቫይታል ዝበልናዮ ከዓ እንድሕር ንዑ ርኢናዮ ኣውራ ምስ ቁጠባዊ ረብሓታት ዝተኣሳሰር እዩ። ንኽትነብር ኣዝዩ ዝሕግዘካ። ሳልሳይ ወሳኒ ኣይኮነን ግን ኣገዳሲ እዩ ንብል ነበርና ከዓ ዞባዊ ርግኣት ዘምፃልካ ነገር፣ ዞባዊ ርግኣት ዘምፃልካ ነገር ከዓ እዚ ሜጀር ወይ ከዓ ሲሪየስ ይብሎ ኣሎ። እቲ ራብዓይ ናይ መወዳእታ ከዓ ክብርታት ናትካ ከተሰጋግር እንድሕር ደሊ ኮይንካ እሞ ብሰላማዊ መንገዲ፣ ብውግእ ዘይኮነ ብሰላማዊ መንገዲ ክብርታት ናትካ ከተለቅሕ ክትጸሉ እንድሕር ኮይንካ እዚ ከዓ ኣብ ራብዓይ ደረጃ ሰሪዖም ርእይዎ። ኩሉ እዚ ከፋፊሎም ክርእይዎ ከለዉ እቲ ክልተ ዓበይቲ ንምንባር ኢልካ ትገብሮን ብማዕሪኡ ከዓ ወሳኒ ዝኾነ ቁጠባዊ ረብሓታት ናትካ ንምክልኻል ትገብሮ ኣብ መወዳእታ ሓይሊ እውን ክትጥቀም ትኽእል ኢኻ፣ ውግእ ክትከይድ ትኽእል ኢኻ እዩ። ጽቡቕ ዝኾነ ጎረቤትና ከተምጽእ ወይ ዞባዊ ዝኾነ ርግኣትን ምትሕግጋዝን ከተምጽእ ነናትካ ክብርታት ክትለቓቓሕ ከተሰጋግር ሓይሊ ኣየድልየካን እዩ። ሓይሊ ተዘይተቐምካ ሕሸካ እዩ። እዚ እቲ ምዕዶቶ ሞያውያን ዝብሎ እዩ። ግን እዚ ሃገራት ትኽተሎ ዶ ኣይክተልኦን? ኣብ ኩሉ ዓዲ ውግእ ኣሎ እንድሕር ኮይኑ ክትዋጋእ ዘገድደካ ነገር ክትነብር እንድሕር ወራር መጺእኳ ከምዚ ንዓና ዘጋጠመና ዝተፈላለየ ወራራት ቁጠባዊ ረብሓታት ከዓ እንድሕር ደኣ ብኣፍካ ሒዞምኻ ኣብ ትኸዶ ስለ ዘይብልካ ከምኡ ትገብር። እንድሕር በቲ ጉርብትናን ካልእ ዞባዊ ምትሕግጋዝን መሰረት ጌርካ ውግእ ክትእውጅ ኮንካ እዚ ዘየድልየካ ውግእ እዩ፣ ክትዕወተሉ እውን ኣይኮነን። ኣሜሪካ ንምንታይ ኣብ ቬትናም ተሳዒራ ኢሎም ድሕር ሪኦም ካብ ብዙሓት ክሪኦ ከለዉ ኢትዮጵያ ጥራሕ ኣይኮነትን ትጋገ። ዓባይ ኣሜሪካ እውን ኣብ ቬትናም ተሳዒራ እያ። ምስ ኩለን ነፈርቲ ናታ ምስ ኩሉ ሰባ ተሳዒራ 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 ከብኪቦም ኣውፂኦማ። ጠጠው ኣብሎ እቲ ውግእ እሞ ንረዳዳእ ዘይብሉ ብሓይሊ ጥራሕ ኣልጊሶማ። ከምዚ ናትና ናይ ኢትዮጵያ ኣልጊሶማ። መወዳእታ እቶም ዝሃደሙ ብሄሊኮፕተር ክሃድሙ ዝኸኣሉ ሃዲሞም ከይዶም፣ እቶም ካልኦት ተማረኹ ከዓ ተማሪኾም። ውግእ ብውግእ ጥራሕ እዚኣ ፀኒሖም ደፊኦም ኣልጊሶሞም ዓዶም ናፃ ገይሮም። ኣሜሪካ ዝኣክል ዓቢ ዓዲ ትሰዓር ስለምንታይ ትሰዓር? ድሕር ኣብዚ ጌጋታት ትገብር ኮንካ ውግእ ከዓ ዘየድልየካ ትዋግኦ ኮንካ ሓይልኻ ዝፅንቀቕ ኣብ መወዳእታ እዚ ንብሎ ዘለና ሽግር ከጋጥመካ ባህርያዊ እዩ። እዚ ሃገራት ሃገራዊ ረብሓ ናተን ክገልፃ ከለዋ ክጥንቀቓ ኣለወን። ናይ ፀጥታ ስትራተጂ ናይ ሓደ ሃገር እንታይ እዩ ጥቕሙ? ናይ ፀጥታ ስትራተጂ ናይ ሓደ ሃገር ቅድም እቲ ሃገራዊ ረብሓ እዩ። ፅቡቅ ጌርካ ሃገራዊ ረብሓኻ ትፈልጦ ተኮይንካ ፅቡቅ ፀጥታ ኣለካ። ስትራተጂ ናትካ ከዓ ዕዉት እዩ። ሃገራዊ ረብሓ ናትካ ኣብ ምግላፅ እንድሕር ትጋገ ኮንካ ኣብ መወዳእታ ሰላምካ ከዓ ክዝረግ እዩ። ስትራተጂ ናይ ፀጥታ ናትካ ከዓ ሕማቕ እዩ። እቲ ካልኣይ ነቲ ፀጥታ ናይቲ ሃገር ነቲ ስትራተጂ ናይቲ ሃገር ዘቀላጥፍ ከዓ እንታይ ዕጥቅታት ኣለካ እዩ። ደለኻዮ ፅቡቅ ኤርትራ ናፃ ክትከውን ደለኻዮ ከምዚ በዓል ኣቦ ኢብራሂም ገሊዎ ዝነበሩ ወይ ኣብ 50ታት ዘጋጠመ ወይ ኣብ 60ታት ዘጋጠመ ወይ ኣብ 70ታት ዘጋጠመ ኤርትራስ ናፃ ክትከውን ደለኻዮ። ንሕና ቅሳነት ክንረክብ ኣብ ሃገርና ሰላም ክሰፍን፣ ስትራተጂ ናይ ጸጥታ ናትና ጽቡቕ ክኸውን ምእንቲ፣ ሓደ ካብቲ ዘድልየና፣ ሓደ ረብሓና ጽቡቕ ጌርና ምፍላጥ እዩ። ካልኣይ ከኣ ዕጥቂ ክህልወና ኣለዎ። ሃገራዊ ዕጥቂ ክህልወና ኣለዎ። ናይ ሃገር ዕጥቂ ንብሎ ከ እንታይ እዩ? እዞም ክልተ እዚኦም ዘይብልና ግን ናትና ጸጥታ የለን ኢልና ንሕሰብ። ኣሜሪካ ቬትናም ረብሓ ናታ ክትገልጾ ስለ ዘይከኣለት፣ ዋላ ዕጥቂ ተነበራ ኣይከኣለቶን። ነቲ ሃገራዊ ረብሓ ናትካ ጽቡቕ ጌርካ እንድሕር ገሊጽካ፣ ድሕሪኡ ማዕሪኡ ዝኾነ ዕጥቂ ከኣ ተምጽእ፣ ማዕሪኡ ከኣ ተሳንዩ ጽቡቕ ነገር የምጽኣልካ። ካብዚ ክልተ እዚ ሓንቲ ከም ገለ ጌርካ ተተጋጊኻ፣ ዓቢ ኢኻ፣ ንእሽተይ ኢኻ፣ ሃብታም ኢኻ፣ ድኻ ኢኻ፣ ኩሉ እዚ ግምት ኣይወሃቦን እዩ። ኣይትዕወትን ኢኻ ኣብቲ ውግእ፣ ናትካ ስትራተጂ ናይ ጸጥታ ከኣ ኩሉ ሳዕ ትሑት እዩ ዝኸውን ወይ ድኹም እዩ ዝኸውን። ንሃገራዊ ረብሓ ቀዳማይ፣ ካልኣይ ከኣ ኣጽዋር ወይ ዕጥቂ ናይ ሓደ ሃገር። እዚ ዕጥቂ ናይ ሓደ ሃገር እንታይ ንብሎ? ሃገራዊ ሓይሊ። እንታይ እዩ ሃገራዊ ሓይሊ? ሃገራት ሓይሊ እንድሕር ክገብራ ኮይነን እንታይ እየን ክገብራ ዘለወን? ከመይ ገይረን የምጽኦ? ሃገራዊ ሓይሊ ዝበሃል ኣብ ፖለቲካል ሳይንስ ሓደ ዝጭበጥ፣ ካልኣይ ከኣ ዘይጭበጥ እዩ። ሓደ ዝጭበጥ ክትሕዞ ትኽእል፣ ክትቆጽሮ ትኽእል፣ ካልኣይ ከኣ ዘይጭበጥ። እዚ ሃገራዊ ሓይሊ ነቶም ዝጭበጡን ዘይጭበጡን ጸጋታት ናይ ሓንቲ ሃገር ተጠቒምካ ንጠባይ፣ ኣካይዳ ካልኦት ሃገራት ንምጽላው፣ ሃገራዊ ረብሓታትካ ንምጭባጥ ትገልገለሉ ዝዓበየ ሃገራዊ መሳርሒ እዩ። እዚ ጸጋታት ናይ ሓደ ሃገር ኣሎ። እቲ ገሊኡ ዝጭበጥ እዩ፣ እቲ ገሊኡ ከኣ ረቂቕ ዘይጭበጥ እዩ። ንኣብነት ሞራል ዘይጭበጥ ኢልዎ ኣሎ፣ መንነት ዘይጭበጥ ኢልዎ ኣሎ። ጽቡቕ፣ መንነት ኣይጭበጥን እዩ፣ ሞራል ከኣ ኣይጭበጥን እዩ። ዝጭበጡን ዘይጭበጡን ሒዝካ እዩ ዝብል ዘለኻ። እዚ ክልቲኡ ሒዝካ እዩ። እንታይ ክትገብር ኢኻ ትደሊ? ንጠባይን ኣካይዳን ካልኦት ሃገራት ንምጽላው። ጠባይ ኣካይዳ ናይ ካልኦት ሃገራት ትጸልዎ። ሃገራዊ ሓይሊ ማለት ዝጭበጥ ዘይጭበጥ ዓቕሚ ናይቲ ሃገር ሒዝካ ንጠባይን ኣካይዳን ናይ ካልኦት ክትጸሉ፣ ናትካ ሃገራዊ ረብሓ ከኣ ከተቐድም። ነዚ ክልተ እዚ ጥራሕ ይጠቕመካ። ጠባይ ኣካይዳ በቲ ሓደ፣ በቲ ሓደ ከኣ ናትካ ሃገራዊ ረብሓታት። ከምዚ እዩ ዝሓስብ ፖለቲካ። ጠባይ ኣካይዳ ናይ ካልኦት ምቕያር። ካልኦት ኣብ ልዕሌና ጸቕጢ ዝገብሩ እንተሎ ኮይኑ፣ ናትና ጠባይን ኣካይዳን ንቕይሩ፣ ናቶም ሃገራዊ ረብሓ ከኣ ከቐድሙ። እዚ ብዓለም ዘሎ ፈቲኻ ጸሊእካ ዝበሃል ገለ ዝበሃል የለን። ከምቲ ኣብ ናይ ፈደረሽን እዋን ድዩ ናይ 50ታት ዝረኣናዮ፣ ሃገራት ረብሓ ጥራሕ እዩ ዘሎ። እዚ ሃገራዊ ረብሓታት እዚ ከኣ ብኸምዚ ንዛረበሉ ዘለና ገይሩ ክግለጽ። ነዚ ከምዚ ከተምጽእ ከኣ ሓይሊ ክህልወካ ኣለዎ። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ሕልፈት ህይወቶም ኣብ ኢድና እንድዩ ሒደትን ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ክወድ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮም ዋላ መሳቕሎ ኣውሪድና ምድርባይ እንታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ጸወታ፣ ግብሪ'ዩ ዝስዕር ካብ ዋጭዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪር፣ ስቕ ጥራይ ዓቕሊ ቀሪብ'ዩ ክወድቕ። ኣብ ኢድና'ዩ ዘሎ ህላወ ትንፋሶም፣ ኣብ ኢድና'ዩ ዘሎ ስራዮም ንሑስ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና'ዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮ ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ'ዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ'ዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካ'ዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ'ዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካ'ዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም።